ምስ መኹባዕቲ ነርና። እውይ ዕቆር ወደይ ኢላ ሰላም፣ እውይ በስመ ወወልድ ወመንፈስ ቅዱስ፣ ኣታ ሰብ ዲኻ? በል፣ እዋይ ኢላ ሰላም ኢላ፣ ንደቅኻ ሰዓምዎ፣ መን መሲልኩም? ገለ ተረድኦም። ጠልጠል ኢሉ፣ ሰለል ኢሉ። ሕጂ ተራእዩ ሰለል ኢሉ፣ ኢዱ ካብዚ ኣትዩ ኣሎ። ሰለል ኢሉ ከሎ፣ እውይ፣ እውይ፣ ናይ ብሓቂ ተሓኒቑ፣ ኣተጉየ፣ ገለ ገለ ብሎ። ወዲ ከዓ በርቲዓቶ። እውይ፣ እውይ፣ እውይ ይብል። ኣታ፣ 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 ካራ ቤሎ፣ ካራ ቤሎ ብሉ። ኣብ ላዕሊ ኮይኑ ትሕቲ ወንበር ርእይዋ። ኣብ ትሕቲ ኩርሲስ ርእይዋ። ኣታ ካራ ስኢኖም፣ ዓቕልቶ፣ ኣታ ቤሎ፣ ኣታ ገለ፣ በቲ ትሕቲ ኩርሲ፣ ኣታ፣ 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 ትጽቡቕ ከንፈርኪ ገለ ሸቢጥክዮ፣ ኣምሕሪልኪ ድዩ ማቴታ ትብልዮ፣ ሓፍትኺ ምሰሊ ሽፎን ተኸደኒ፣ ግደፍዮ ዓርከይ እንዳበልኪ ሃኒ። ክልተ ሰብ ዘእቱ ጎልፎ ተኸዲኑ፣ ሓጺን ከቢድዎ ዝኸይድ ደኒኑ፣ ጥዑይዶ ክደኖ በጀካ ዝዓበደ፣ ከምዚ ዓይነት ስረስ ከመይ ጌርካ ውደ? ዳንጋኺ ንሃሩር፣ ሕምብርትኺ ንቁሪ፣ ብውግኣት ኒሞንያ ከይትሕጽሪ ዕምሪ። ጥንቅቕ በሊ ዝሓፍተይ፣ ጥንቅቕ በሊ። ኣነ ዝጸልኦ ወይ ከዓ ክገድፎ ኣለዎ ድብለን ነገር እንተ ደኣ ኣሎ ኮይኑ፣ ኣብ ስታንዳፕ ኮሜድን ብኮሜድን ኣብ ፌስቲቫል ኤክስፖስ ቀዳማይ ወፅየ። ሽዑ ንዓይ ሃንደበት እዩ። ሓራት ናይ ባሮንቱ ዕዳጋ ሓሙስ ምስ ኣብፅሐትኒ፣ ንዳንኤል ፋስት ፉድ እየ ድመፅእ። ክዋን ሲነማ ኣዝመራን እየ ቅድም ድሪኦ። ሓደ መዓልቲ ክፍትና ኢለ፣ ኣጋይሽ ከዓ ነይሮም ኣብቲ ካንሸሎና፣ ከይምዘን ከዓ ሰበይቱ ትቕጥቅጦ ከይበሃል ኢለ፣ ኣቲ ከይበክስከ ምስ በልኳስ ጥቕልል ኢላ ኣውዲቓትኒ። ኦይ፣ ከም ቀደማ ክትጭፍልቐኒ እያ ኢለ እንዳተጸበኽዋ ከለኹስ፣ ኣብ ልዕለይ ኮይናስ፣ "You can see me." ውይ፣ እንታይ ትኾንካ? ሓንቲ ደኣ ረኺብና ነርና ኣብ ክልቴና። እንታይ እሞ? ሓንጊርናያ ክንመጽእ እቶም ኣጓዝ ናይቲ ዓዲ ኣጓዮምና። ተዲሉ። ሕጂ ሰይደ ኣለኹ፣ ይመጸኩም ኣሎ ኢሉኒ። እሞ ሓቂ ትገረም። ኣብ ቦትኡ ኣትዩ ደሎ ባድላ፣ ብዙሕ ኣይትገረመሉ። ከምኡ ምዃኑ ደኣ ማራ ገሪምኒ ዘሎ። ብሓቂ? ንዓ እንደሞ ምሳይ ስእሊ ውሰድ። ናይ እሞ ኢልኩሞ ኣብ ቴሌቪዥን ዘሎ ጥቕሚ። ኣብ 5 ደቂቕ እኳ ኢና ምንጪ ናብ ገዛውቲ ምሉእ ነመሓላልፍ ዘለና። ቆሪረ እንድየ ዘለኹ በአና እንታይ እያ? ኣንታ ዓይኒ መን ከይትርኢ ኢኻ ተሸቑሪርካ? እዘን ኣጣለይ ዓይነን ክርኢ እንድየ ሓፊረ ዘለኹ። እንታይ ድየን ዝብላን ዘለዋ መሲልካ? ኣንታ እንታይ ኢኻ ትገብር ነርካ ኣንታ ንዑ ሓውና? ትገብረለይ። ምኽንያቱ ኣብ ሞያኡ እንድያ ደላ፣ ሓደ ኣፊቱ ንዓ ርኽብ ኣቢለያ ምለስ። ደሓር ከኣስ የመን ትዕግርግር ኣይገደፍዎን፣ ኣይረግኡን፣ ኣይለበሙን። ኣሐሽዮም ዘለዉ። ኣረ ናባትኻ ከመይ ኢኻ ትገብሮ? እንደበላ ኣንታ ቀስ እዩ። ዝበለቶ ህባ ገዲፈዮ ብቂ፣ ንፍቕራ ክብሌ ገዲፈዮ ረቂ፣ ኣነ ይጠዓመንን ግዳ ሓቂ፣ ረዚን ዝነበርኩስ ኮይነ ጨርቂ። ወሓዚት ወሓዚተይ፣ ወሓዚት ወሓዚተይ። ሰውራን ሰራውራይ ትበል ከም ዘበነ ሓርገጽ፣ ኩርኳሕ እኮ ዝኹርኳሕ ብጻዕሪ ዝእለ፣ ክጠጥሕ ክለምጽ ከምቲ ዝድለ። ፈታዊ ቡን ኢኻ ኣባቴ ዓርከይ። ብጣዕሚ እሞ። ገጢመኪ እንደ ቡን ምስ በልኩ እንደ ሸበድበድ እንዳበልኪ መፂኺ። ቴንክ ዩ ሄሉ ሓፍተይ። ክብረት ሃበልና። ንዓኺ ከዓ ርሑስ ኣውደ ዓመት። እስከ በል ናብ ዕላልና ነብል። ንዓባ እሞ ቅድሚ ዕላልናስ ንዓይ ዝበልካኒ ጀበና ከስየካ በታ ናይ ጋሽ ባርካ ተዘክሮ ንምሕዳስ ኢኻ ኢልካኒ። ኣብዚ ዝርኢ ዘለኹ ከዓ ካሜራ ወዲ ካሜራ ቡን ኢልካስ ቡን ክትቅርበልና። ኢንትሮ ዶ ክገብር ኣባቴ ዓርከይ? ኣይተስሕቐኒ። ቀጽል፣ ጀሚርካዮ እንዲኻ ከም ድላይካ ጌርካ ተዛረብ። ደሓር ኣራኽበና። ሰላም ተኸታተልቲ ሲነማ ሰመረ፣ ከመይ ቀኒና? ኣብ ቅንያት ሓድሽ ዓመት ኢና ተራኺብና ቀኒና። ሎሚ ከዓ ኣብ በዓል ልደት ኣዛናይን ኣስሓቕን ዝኾነ መደብ ሒዘልኩም መፅየ ዘለኹ። ጋሻይ ከምዚ ትርእይዎ ዘለኹም መድሃኔ ተኽለ ኣባቴ እዩ። ኣባቴ ካብቶም ምፅእ ኢሎም ዝጠፍኡ ኮሜድያናት ሓደ እዩ። ንሎሚ ንኸዕለና እየ ናብዚ ኣዘንጋዕ ኣቢለ ኣምፅኤዮ እሞ ኣባቴ ሓወይ፣ ደሓን ዶ ኣለኻ? ደሓን ኢና። ከመይ ቀኒኻ? ሰላም፣ ጽቡቕ። እንኳዕ ደሓን መጻኻ። እዋ፣ ንዓይ ሃንደበት እንድያ እዛ መደብ። ቡን ከስትየካ ኢለ እየ ጸዊዐካ። እሳ እየ ክብል ሓሲበ። ቡን ዶ ትሰቲ ኣለኻ? እሞ ቡን ከተስትየኒ ግን ቡም ኢኻ ኣቲኻ። ካሜራ ኣዳልየ ኣለኹ፣ ከምዚ ኢለ መደብ ገይረልካ ኣለኹ እንተትብለኒ ነርካ፣ ዓካት ገለ ምስተማላእናሎም ነርና ነዞም ተዓዘብትና። ካብ ጋሽ ባርካ እየ መፅየ። እንታይ ድዩ እቲ ጸገም ኣባቴ ዓርከይ? ከምዚኣ ኢልና መደብ ሓሲብና ገለ ተካብዱ፣ እንታይ እዩ እቲ መደብ ኢልኩም ዲኹም ትሓስቡ? ኣረ ከምኡ ብዙሕ ኣጋጢሙኒ። ሕጂ ውትፍ እየ ድብል፣ ካሜራ ሒዘ ከምዚ ኣሽክለብሎም ወይ እኸዶም ገለ ከምኣ ገይረ እየ ዝሰርሕ ዘለኹ። ኣነ ሕጂ ከምኦም ጌርካ ከይትቆጽረኒ። ንባዕለይ እንታይ ይኣቱ ኣሎ፣ እንታይ ይወጽእ ኣሎ ከቢድኒ ከሎስ ከመይ ገይረ እየ ከካብድ? ከካብድ ስለ ዘይክእል ኦሮማይ ኣቲና ኢና፣ ተቐቢለ ኣለኹ፣ ክትጅምር ትኽእል ኢኻ መደብ። ኣስመራ መጺኻ ኢኻ፣ ክብደትካ ዳርጋ ተቐንጢጡ እዩ ዘሎ። ሕጂ መደብና ንጀምር። ሕራይ፣ ሕራይ። እንታይ ከዕልለካ? ወይ ብዛዕባ ምንታይ ነዕልል? ብምርጫኻ ክትዕለል ትኽእል ኢኻ። እቲኻና እንዲኻ ኮሜድያን ከ ኢልካኒ፣ ክብሪ ሃብካ። ሕጂ ብደስ ዝበለካ ኣለኒ። ኣነ ኸኣ ክምልሰልካ ዓቕመይ ብዝፈቐዶ ማለት እየ። እሞ ክሓተካ? ሕራይ። ዓርኪ ኣላትካ ዶ? እዋ፣ ኣታ ክንደይ ትውዒ? ቀዳማይ ነገር፣ ምውዓይካ ኣይኮነን ከኣ ገሪምኒ። ከምዚኣ ኢልካ ምሕታትካ። ዋላ ካብ ኣውቶቡስ እንዳመጻና ከለና ሓንቲ ጓል እያ ምሳይ ኮፍ ኢላ ኣብ ዓራት። ከረን ክንወርድ ከለና ንቁርስስ ንዓናይ ቁርሲ ኢላ ተሲኣትንስ ኣይበጽሕና ኢላ ከረን ኢላትኒ። ሕጂ ሕራይ ኢልና ከረን ምስ ወረድና ኣብቲ ቤት ቁርሲ ምስ ኣተና ምግቢ እንዳበላዕና ከለና እንታይ ደኣ ክንድዚ ድቃስ ኢላትኒ። ዋ፣ ደኺመ ከይደቀስኩ እየ ሓዲረ ኢለያ። እሂ ዓርኪ ኣላትካ ድያ ኢላትኒ። ሕጂ እዛ ዓርኪ ኣላትካ ድያስ ነስመራ ትኣቱ ከለኻስ ትሕተት ኮይና ተሰሚዓትኒ እሞ። እዋ፣ ኣላትኒ። ሉለ ኢለ ዝጽውዓ ማለት ኣላትኒ። ኣዝየ ዝፈትዋን ዘፍቅራን ጓል ሰብ ኣላትኒ። ርእየ ኣይጸገብክዋን። ኣብዚ እያ ደላ ባሮንቱ? ባሮንቱ ገዲፈያ መፅየ። ኣብኡ ኢኻ። ለከ ብዘይ ምኽንያት እኮ ክትጠፍእ ኣይትኽእልን ኢኻ። እዋ፣ ግድን። ከም እንቋቑሖ ከይትስበር፣ ከም ወርቂ ከይትስረቕ፣ ትሪት ክገብር ንዓ ግዜ ስለ ዘሕልፎ፣ ሕጂ ምሳይ እየ ዘለኹ ንምባል ኢለ እየ። ጽቡቕ ኣባቴ ዓርከይ። እንታይ ኮንካ እሞ ሒዝካያ ክትመጽእ ዘይትሓስብ ናብዚ? ንስኻ እውን ከምዚ ኢልካ ከተዳልወለይ ኢኻ ድብል ግምት ኣይነበረንን። ኣነ ብስራሕ እየ መፅየ፣ ስርሐይ ወዲአ ኸዓ ኖ፣ ነስመራ ማለት እየ፣ ናብዚ መደብ ዘይኮነስ ነስመራ ማለት እየ። ብስፍሕ ዝበለ ምስ ስድራ ከላልያ ከምፅኣ ስለ ዝኾንኩ እቲ ዝበለፀ ማለት እዩ። ሕጂ ግን መምፅኤይ ካልእ ስለ ዝነበረ ጎቢጥካኒ ኢኻ፣ ከምዚ ናይ ጓርቴለ ናይ ቸልሲ ፅቡቕ ኢኻ ጌርካ ጎቢጥካኒ። ሃንደበት ስለ ዝኾነ ችግር የብሉን። ካልእ መዓልቲ ግን ከምፃልካ እየ ከላልየካ። ኣባቴ ዓርከይ፣ እወ። ብጣዕሚ እየ ተሓጒሰ። እንኳዕ ሓጎሰካ። ሓጎስ ኩላትና ግበሮ። ክቡራት ተኸታተልቲ፣ ኣብ ዝሓለፈ ናይ 2025 ብደረጃ ሚኒስትሪ ምክልኻል ዝካየድ ውድድር ኣሎ፣ ናይ ዋልታ ኣዋርድስ። ኣባቴ ካብቶም ሰለስተ ብሉጻት ኮሜድያን ናይዚ ዓመት ተባሂሉ ተሸሊሙ እዩ። ኣብኡ ኢና ንመጀመርታ እዋን ተራኺብና። ኣባቴ ዓርከይ፣ ስታንድ ኣፕ ኮሜድያ ነይራ እታ ውድድር? ተሃውየካ። ኣነስ ሓትነይ ኣብ ደወለትሉ ሰዓት ሓጎሰኪ በሊ እንድየ ክብላ ሓሲበ። ቀዲማትኒ ስለ ትርእየ ግን ሓትነይ ተዓዊተ ኣለኹ። ሳልሳይ ድማ ወፅየ ደስ ክብለኪ ኣዝየ ደመስግን። ብመገዲ ሮቤል ነግረኪ ኣለኹ። ጓና ከይትብልኒ ዓርከይ እዩ። ኣባቴ ዓርከይ፣ እቲ ውድድር ኣነ ኣይረኣኽዎ። ኣብቲ መዛዘሚ ኢና መፂና፣ ሽልማት ክትወስድ ከዓ ርእየካ። እንታይ ልዕል ኢሉ ክኸውን ኣባቴ እቲ ስታንድ ኣፕ ኮሜዲ ደስ ይሓስብ? ብዛዕባ እንታይ ነይሩ እቲ ርእስቲ? ሓደ ስታንድ ኣፕ ኮሜዲ ከምዚ ድመፀልካ ላይን ከይበተኽካ ከመይ ጌርካ ትሰርሖ እዩ። እቲ ተሰሪዑ ዝነበረ ናተይ ድማኒ፣ ኣነ ዕድል ከም ደይብለይ ኣብ ፍቕሪ ዕዉት ከም ደይኮንኩን፣ ዋላ እውን ኣብ ሓዳር ከዓ ዘጋጠመ ከጋጥምሲ ዕድለኛ ከም ደይኮንኩን ተመሪዐ ከም ድፈታሕኩን እየ ነጊረዮም። ሕጂ ስድራ እዮም ተኣኪቦም። እንታይ ንግበሮ እዚ ቆልዓ? ሕጂ ግድን ክምርዖ ኣለዎ ይብሉ። እሞ እንታይ? ሕጂ ሓወቦይ ኣሎ፣ ከም ፑቲን ንብሎ ተሪር መርገፂ ዘለዎ። ኣነ ከዓኒ ኣብ ፍቕሪ ዳሓተትክወን ስለ ደኣብያኒ፣ ኣብ ሓዳር ፈቲነ ስለ ተፋታሕኩ ከዓኒ ዘለንስኪ። ከምኡ እየ ድበሃል ኣብቲ ስታንዳፕ ኮሜዲ ኣቕረብክዎ ማለት እዩ። ሕጂ ንዘለንስኪስ እንታይ ንግበሮ ተባሂሉ ፑቲን ተጸዊዑ ሓወቦይ ተኣኪቦም ዓባየይ ሽዑ እንታይ ትብል? ኣብ ቀዳማይ መርዕኡ ቀጠልያ ሽፎን ገዚእለይ ነይሩ። ሽዑ ቢንያም ግርማይ ቀዳማይ ስለ ዝወጸ። ሕጂ ብዛ ካልኣይቲ መርዓ ግን ጻዕዳ ርግቢት ክትኮነለይሲ ጻዕዳ ሽፎን ክገዝኣለይ። ጉዳይ ኣይኮነን ብዛዕባ መርዓ፣ ብዛዕባ ሽፎና ጥራይ ሕልማ ነይሩ። መን እያ ዓባይካ ኸ? ዓባይ ከበደሽ ኣብርሃም እያ ትበሃል። ሕጂ መወዳእትኡ ጓልኩም ሃቡና ክንብል ኣብ ሓደ ገዛ ምስ ከድና ፑቲን ይሒዝኒ ከይዱ። ሓወቦይ ፑቲን ሒዝኒ ከይዱ፣ ጓልኩም ሃቡና፣ እምባ ክትኮንና መጸግዒ፣ ጎልጎል ክትኮንና መሳፍሕስ ጓልኩም ደሊና መጺና ምሰሎም። እንዳ ጓል ከኣ ርኸቡ ተሳእኑ፣ ማይ ሓጺብኩም ውሰድዋ ጓልና ሂብናኩም ኣለና ምሰሎም። ፑቲን ከኣ ባእ ብጣዕሚ ኢና ተሓጒስና ዘለና፣ እንቋዕ ሓጎሰና ይብል። ሕጂ ኣቦ ጓል እንታይ ይብል? እቲ ሓሙይ ተሓሲቡ ዘሎ። እሞ ጽቡቕ፣ ከምዛ ዝበልኩኹም። ሓሙኻ ኸ ብመን እዩ ተወኪሉ ዘሎ? ኣይወከልናን፣ ውክልና ኣይሃብናን። ንምንታይ ኢና ደይሃብናዮ? ደሓር ከስምዓካ እየ። እሞ ደሓን፣ ኣነ ህበኩም ኣለኹ። ኣነ ተዛረብኩ እንደለኹ ሽዑ። ኣነ ህበኩም ኣለኹ፣ ግን ወድኹምሲ ክንሓቶ ዶ? ሰላም፣ ጸገም የለን፣ ሕተትዎ ተባሂሉ ትም ኢለ እየ ጸኒሐ። ዳቢስቱ ጣዕ ኣቢሉ፣ ወደይ፣ እንታይ ደኣ፣ መን ኢኻ እሞ ሽምካ? እብለኒ። ኣነ መድሃኔ እዩ ሽመይ። ኣቦይ ተኽለ፣ ኣቦሓጎይ ገብረ፣ ኣብ በራኬት ከኣ ኣባቴ ትብል ሳጓሳ ኣላትኒ ምስ በልክዎ፣ ሰንቢዱ። ዋእ! ትግርኛ ደኣ ዛረብ ድዩ? ሓወቦይ ድማ፣ ወዛረብ እንታይ ደኣ ደሊኻ? ተለ፣ ዋ፣ ናይጀርያዊ ዶ ኣይኮነን? ናይጀርያዊ ዶ ኣይኮነን? ሽዑ እንታይ ቀሪጸ ኣነ? ኣብ ናይጀርያ ክኸውን መርዓይ እሞ፣ ዳይሞንድ መጺስ፣ ኦ፣ ማማ ከተማ፣ ገለ ገለ ኢሉስ ኣብቲ መርዓይ ቤላ ከዘናግዓኒ እሞ፣ ናይ ቶርታ ኸ? በዚ ናይ ኬይታ፣ ው፣ ፓፑሼ። ኣብ ጽቡቕ ሙድ ከለናስ ቦኮ ሓራም መጺኦም ቶክ ቶክ ከብሉ። እንዳጎየናስ ንኣልሸባብ ሓግዙና እንዳልናስ ብመገዲ ኣልሸባብ ገይረ ኤርትራ ክኣቱ። ሕጂ ኮይኑ እኳ ተራእየኒ፣ ከምኡ እየ መዲበ ነይረ። ሓወቦይን ፑቲን ሓወቦይ ምስ ተባእሱ እታ ጉዳይ ተቋሪጻ። ቀያሕ ፊየር ስለ ሒዘ ዝኣተኹ ሕጂ ኸኣ ንዓይ ትኾነኒ ትጽበየ ዘለኹ። በዝን ወዲ ከምዝን ርኢኽን ኣይትጽልኣኒ ኢኽን ምስ በልኩ ናይታ ቀዳመይቲ ተኾንካ ኢኻ ተፋቲሕካ ኢሎምኒ። እታ ተፋታሕኳ ግን ኣዝያ ገጃፍ እያ ነይራ። ካብ ገጠር እያ ኸኣ መጺኣ። ኣደራራስ ንጻወት እሞ በሲቓ ምስ ሓደገትኒ ኣይትስእኒ መሬተይ ምስ ዓለብኩ። ተስኣታ ጭቡጥ ገለ ኢላ ሓፍ ተብለኒ። ይጽጋዕ ናብ ሳሎን። ዝኾነ ገለ ኢላ ክትገብር ከላ ጉንጽ ተብለኒ መንደቕ በጺሐ መጽእ። ገለስ ናብራ ኣይኮነን። ሓደ መዓልቲ ክፍትና ኢለ ኣጋይሽ ከኣ ነይሮም ኣብቲ ካንሸሎና ከይምዘን ከኣ ሰበይቱ ትቕጥቅጦ ከይበሃል ኢለ ኣቲ ከይበክስከ ምስ በልኳስ ጥቕልል ኢላ ኣውዲቓትኒ። ኦይ ከም ቀደማ ክትጭፍልቐኒ ኢላ እንዳተጸበኽዋ ከለኹስ ኣብ ልዕለይ ኮይናስ You can see me። ገሪምኒ። ተደዊላትና ካብ መንጎ ቴሌፎን፣ ሄሎ፣ ኣታ ከመውት እየ። ወዲ ዓዳይ ደዊሉለይ፣ ኣታ እንታይ ዓይነት ሰብ ኢኹም መሪዕኹም ንታ ተልኮስ። ኦይ፣ ኣብ ዓድና WWE እንድያ ትርኢ፣ ጆን ሲና እንዲሳባ ይብለኒ። ሕጂ ኣነ ሓዳር ክገብር እምበር ኣብ ሆስፒታል ክነብር ስለ ደይ ወሰንኩ። ብኡ ፈቲሐያ። ከምዚኣ ነይራ። እወ። ከምዚኣ ነይራ እታ ስታንዳፕ ኮሜዲ። ጽብቕቲ ኮይና ከኣ ኣብ ደረጃ ኣትየ ማለት እዩ። ነዚ መስል ነይሩ እቲ ኣካይዳ ናይታ ስታንዳፕ ኮሜዲ። ብጣዕሚ ከኣ ጽቡቕ ቅድሜና ዝጸንሑና ከኣ ኣነ ኣብ መጀመርታ ተመክሮ እዩ። ብድሕሪኡ ከኣ ከመይ ገይረ ንድሕሪ ሕጂ የዳሉ ከኣ ሓሲበ ኣለኹ። ዋላ እውን ተዳልየሉ ስለ ዘለኹ ማለት እዩ። ሕጂ ውድድር ኢለ ጥራይ ደይኮንኩ፣ ንውድድር ኣይኮንካን ትሰርሕ። ስነ ጥበብ ብዙሕ ኣንግላት ስለ ዘለዎ ከምዚ ኣጋጣሚ ተራኺብናሉ ዘለና ክመጽእ ይኽእል። ካልእ እውን ንስታንዳፕ ኮሜዲ ድኸውን ወይ ትምህርቲ ክረክብ ይኽእል ወይ ከዓ ሓደ መደብ ክዳሎ ስለ ዝኽእል ሕጂ እውን ብዓቢኡ ተዳልየሉ ኣለኹ ማለት እዩ። ጽቡቕ። ዋላ ኣብቶም ኣህዱኻ እውን ሽዑ ኣብዚ ሲነማ ሮማ ሃንደበት ከም ድመጻኻ ገለ እዮም ደዕሉ ነይሮም ኣብቲ ውድድር ሲ ደንጒኻ ኢኻ ሰሚዕካ ዋላ ገለገለ ዳርጋ ከይተዳለዉ እኮ ከማን መጺኡ ገለገለ ክብሉ ሰሚዐ ነይረ። ናይ ብሓቂ። ከመይ ሓቂ ድዩ? ሓቂ እዩ። ንጉሆ ኣትየ ናይ ምሸት እያ ነይራ እታ ውድድር። ብሓዘን ምኽንያት እየ ነስመራ መፅየ ነይረ። ኣብ ሓዘን ከለኹ ቴሌፎን ተደዊላትኒ፣ መደብ ሒዝና ስለ ዘለና ክትወርድ ኢሎምኒ። እሞ መንቀሳቐሲ ኣይወደአትን። ኖ፣ ኖ፣ ንሕና ኢና ንፅውዓካ ደለና ብስራሕ። ራይ። ንመዓስ እዩ? ፅባሕ ምፃእ። ፅባሕ ኣይመፅእን እየ፣ ክጥርንፍ ኣለኒ። ድሕሪ ፅባሕ እየ ዝመፀኩም ኢለ እዮም። ደያኑ ረኺበዮም፣ ሻሂ ሰትዩ ነይሮም፣ ሰላም ናይ እግዚኣብሔር ኢለዮም፣ ተመሓላሊፍና። እታ ዝበልኩዋ መዓልቲ ኣትየ። ንጎ ደኣተኹ፣ ናይ ምሸት እያ እታ ውድድር፣ ስታንዳፕ ኮሜዲ ኢኻ ክትሕዘልና፣ ተዳሊኻ ትኾንካ ኢሎምኒ። እሶም ድሃቡኒ፣ ኣነ ደዳለኽዎ፣ ገለ ለቓቒብና ክነቕርባ ፈቲና። ክኣቱ ከለኹ መድረኽ ግን እዛ ድብለካ ዘለኹ ዛንታ መፅያትለይ ሃንደበት። ካልእ ሒዝካ ኣቲኻ ኢኻ፣ ካልእ ኣቕሪብካ። ንዕዎ ንዖም ደስማዕኽዎም ወይ ከዓ ምስኦም እዚኣ ከምዚኣ ወስኸላ፣ ቤላ እዚኣ ፅቡቕ ኣላ፣ ከምዚኣ ወስኸላ ገለገለ ተባሂልና ኢና። ክኣቱ ከለኹ ግን ርእሰይ ካልእ መፂለይ። ምኽንያቱ ብሳይክል ለሚነ ካብቶም ተዓዘብቲ ዳውጌ ከይደ ኣብ ሓንቲ እቲ ሙዚቃ ፊዮሪ ገዚአ መፅየ፣ ቀያሕ ፊዮሪ። እንታይ ክገብር ደልዩ ገለ እንዳበለ ግን ሃንደበት ኣትየ ነታ ፊዮሪ ሒዘ እዛ ዝብለካ ዘለኹ ኣቕሪበ። ኣጋጣሚ ነገር ኮይኑ ከዓ ኩሉ ካብቲ ነበረ ዓውድታት ክተርፉ ከለዉ ተላሂትን ኣነን ሓሊፍና። ካብታ ጉጅለ ማለት እዩ። እወ፣ ዘይተፀበኽዎ ነገር እዩ። ኣነ ሰንቢደ እየ ንባዕለይ ሓሊፍካ ምስ ተባሃልኩ፣ ቶፕ 4 ኣቲኻ ኢሎም። ካብ ቶፕ 4 ወፃኻ ኣብ ቶፕ 3 ምብፃሐይ ገለ ብጣዕሚ ደስ ዘብል እዩ። በዚ መገዲ ንኣሃደይ ከየመስገንኩም ክሓልፍ ኣይደልን። እንቋዕ ከዓ ኣየምለጠትኒ። እሳ ኣምሊጣትኒ እንተትኸውን ነይራ እዛ ናይ ፍቕራዊ ጉዳይ ከዓ ሰንፈላል ምሃለወት። እታ ፊዮሪ ጠቒማትኒ ምስ ሉለይ ስጋ ሕጂ ፅቡቕ ኣለና ማለት እዩ። ሻዕ ዲኻ ተቓጢብካ? ኖ ኖ፣ ሻዕ እውን ክትዕዘበኒ ስለ ዝረኣየት ዝያዳ ፍቕሪ ገንፊልዋ። እንቋዕ ሓጎሰካ ዝዓርከይ። ሓጎስ ኩላትና። ናይ ብሓቂ ዋላ ደስ እዩ ሾ፣ ማራ ተሓጒሰ። ዋላ መድረኽ ክድይብ ከለኹ ገለ ገለ ሰሓቕ ድዩ ፊስካ ድዩ ኣባቴ ድዩ ገለ ተሓዋዊሱ ከም ፍሪታታ ደኣ መፅእ ነይሩ ኮይኑ እምበር ሰምዖ ነይረ። ገለ ናተይ ሮቤል ድምፂ እያ ዝኸውን ትብለካ። ገለ ገለ ሕጂ ምስ ወረድኩ እንታይ ኢሎምኒ? ኣነ ስፅዋዓካ ነይረ ተኾንካ ቅልሕ ደይበልካኒ። ዋ ከጥሕን ድየ ደይበ ኣነ እንዳጠሓኒ ድየ ደይበ። ሽልማተይ ተቐቢለ ክወርድ እየ ደይበ። ብሓባር ትጥምቶ ሽሕ ኣዒንቲ ኣብቲ ቅድሚያ ኣሎ። እንታይ ክገብሮ ካብዚ ሽሕ ኣዒንቲ? እስኻሲ ሮቤል ኢኻ ኢለ ፈልየ ንዓኻስ ኢታ ሮቤል ዓርከይ ኣብ ወሰን ኢኻ ከመይ ኢኻ ክብል። ኣብቲ መድረኽ ኣይትኸውን። ከምዚ ሓደ ድበላ ኮይናትኒ። ኣውደ ዓመት ኣትዩስ ከምዚ ኣትያትና ደላ ልደት። ኣውደ ዓመት ኣትዩ እንዳ ወርቂ እዩ። እንዳ ወርቂ ገለ ክፍሕሩ ኢሎም። ሕጂ ኩሎም ረቢሖም ወርቅስ ረኺቦም። ሕጂ ንግራም 2000 ናቕፋ ገለ እያ ነይራ። ሕጂ ወርቂ ገለ ምስ ረኸቡ ናይ በጊዕ ገለስ እኺሎም ኣብ ገዝኦም ከይዶም ክሓርዱ እዮም። ሕጂ እንታይ ይገብሩ? ራሚኖ ፃወቱ ኮፍ ኢሎም እክብ ኢሎም ራሚኖ ፃወቱ ገለ። ወዲ ከዓ በል ተበለ ተፈሓረ ገለ ወርቂ ስኢኑ ጥረ ኢዱ እዩ ደሎ። ሕጂ ብሕጉስ መንፈስ ራሚኖ ፃወቱ ነይሮም። ኣብ ልዕሊኦም ኮይኑ ጥምቶም። ኣይ ዋይ እሳ ተስሕባ ባይስ ምሃረምካያ ይብሎ ነቲ ሓደ። ጥምቶ ታፃወተና ንብሎ ሕራይ። ዋይ ሰኣን ሓንቲ ናትካ ከዓ ገለ ብሎም ዓቕሊ ፀይብዎ። ሕጂ ዋላ ብራሚኖ ፈቲነስ ገለ ተበላዕኾም እሞኒ ገለ ኢሉ እዩ ሓሲቡ። ሕጂ ገፅ ምስ ከልእዎ እንታይ ይብሎም? ክሕነቐ ኣነስ ክሕነቐ ተጨኒቐ ኣለኹ ኢልዎም። ሰልኻ ይብሎም። ኣታ ሞ ይትረብሸና ኺድ ኣብቲ ላትካ ገረብ ኣብኣ ኺድካ ተሓነቕ ገለ ኢሎም። ሕራይ በሉ ቻው በሉ ንጣፋእ ክሕነቐ ቻው ገለ ኢሉ ከይዱ። ሕጂ ምስ ከደ ግዜ ወሲዱ እንታይ ዝገብር ዘሎ? ብሓንቲ ዓባይ እምኒ ተሓቢኡ ናይ ብሓቂ ከድሕኑ ንኽእሉ ድዮም? ከመይ እዩ ተስፍኦም ገለ ኢሉ ፅበይ ደሎ። እሶም ከዓ ራሚኖ ምፃወቱ ሓደ ሕጂ ዘኪርዎ ኣታ እዛ ወዲ ናይ ብሓቂ ደኣ ከይትሕነቕ ዋ ናይ ብሓቂ ድዩ ከይዱ? እዎ ሞ ንኺድ ገለ ኢሎም ተኣኪቦም ክመፁ ርእይዎም ብእምኒ ተሓቢኡ። ኣሃ ከድሕኑንስ ይኽእል እዮም ኢሉ ኣብታ ገረብ ደይቡ፣ እታ ተባሂላቶ ዝነበረት ገረብ ደይቡ፣ ፅቡቅ ገይራ ክሳዱ ከይትበትኮ ነታ ገመድ ኢዱ እትዩ ጠልጠል ኢሉ ሰለል ኢሉ። ሕጂ ተራእዩ ሰለል ኢሉ ኢዱ ከዓ ኣብዚ ኣትዩ ኣሎ። ሰለል ኢሉ ከሎ እውይ እብ ናይ ብሓቂ ተሓኒቑ ጉዮ ገለ ገለ ብሎ ወዲ ከዓ በርቲዓቶ ኦይ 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 ይብል። ኣታ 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 ካራቤሎ ካራቤሎ ብሉ ኣብ ላዕሊ ኮይኑ ትሕቲ ወንበር ርእይዋ፣ ኣብ ትሕቲ ኩርስስ ርእይዋ። ኣታ ካራሲ ኢሎም ዓቕልቲ ኣታ ቤሎ ኣታ ገለ በቲ ትሕቲ ኩርሲ ኣታ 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 ባዕልኻ ተምፅኦ መዘዝ። ካራ ተረኺባ። እንዳ ወርቂ ከም ዝብለካ ዘለኹ በረኻ እዩ። ካራ ተረኺባ ሓደ ብላዕሊ ደይቡ ከይሞተ ክንረድእ ገለ ኢሉ በቲኹ ሓድጋ ኣሎ ክወድቅ ከሎ ኣብ እምኒ ብግንባሩ። ሕጂ እዚታቱ ቅድድ ኢሉ ደም ደም ኮይኑ ከም ብሓድሽ ሽግሩ ይውዳእኒ ኣብ ባሬላ ፅዒኖም ንዓዲ ሒዞም ይኸዱ። ኣቦኡ ድማ ኣውደ ዓመት መዓልቲ ሲ ገንዘብ ስኢነ ኢሉ እንዳ ወርቂ ክውዕል ገለ ኢሉ ክፅዋዕ መገዲ መፅእ። ሕጂ ወዲ ደቂ ትፍትዓ ባሬላ ሃይ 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 ይብል። ዓቐብ ይኸዱ ኣለዉ። ርእሱ ንታሕቲ እግሩ ንላዕሊ እዩ ዘሎ። ዓቐብ ይኸዱ ከለዉ ቁልቁል ኣፉ ኸውን። ኣይ ደው እስከ ኣብልዋ ኣታ እብሎም። ደው ኣብልዋ። ቀይርኒ ቁልቁል ፀኒሐ ፈርሰይ ከይወፅእ እብሎም። ይቕይርዎ። ተቐይሩ ኸይድ። እናኸደ ከሎ ሕጂ ኣቦኡ መገዲ ረኺቦም እናበዳልኩም ኣታ ኢሎም። ኣይ ወድኻ እንዲ ጉድ ገይሩ ክሕነቕ ሓሲቡ ንህልካ ገመድ ኣድሒናዮ ወዲቑ ርእሱ ታሪክ ዋይ ወደይ ዋይ ወደይ ኢሉ ተፀኒቑ። ኣጆኻ በልዎ እስከታ ኣብ ክንዲ በጊዕ ኣነ ተሓሪደ ድመፀ ዘሎ። ኣብ ክንዲ በጊዕ ኣነ ተሓሪደ ድመፀ ዘለኹ። ሕጂ ካብ ወልወ እንዳለ ዓዲ እትዮሞ ብሩኽ መዓልቲ ውዒለ። መቸም እቲ ህዝብና ከዓ ከምዚ ትፈልጦ ሕውስ መንፈስ ኣለዎ። ገለ ጉዚ ሕረድ ገለምታት ገለ ኩላትካ ተሓባቢርካ እዩ ናትና ኣውደ ዓመት ዝግበር። ብከምዚ ከዓ ሰላም ሓሊፉ። ኣባቴ ዓርከይ መዓት ዋዛ እንዳእላኒ ደለካ ፈልጠካ ከዓ። ኣታ ኮንካ ኣታ። ዓርከይ ኣባቴ ዓርከይ። እዋ። ሕጂ ናበይ ክመፀካ? ናብታ ሳጓ። ብዙሕ ሰሚዐ ኣይፈልጥን እዛ ሳጓ እዚኣ። ኣባቴ ነቶም ናይ ሃይማኖት ኣባታት ንፅዋዓላ መፀውዒያ። ኣባኻ ግን ሳጓ ኮይና ጠቢቓ ርያ። በኣምሓርኛ ከዓ እኮ ናይ ኣቦ ሽም እየ። ናይ ኣቦ ሽም ቤን ኣባቴ ኣለኒ እዛ ኣባቴ ትብል። ሲይፍ ተበልኩ ኣይነግረካን እየ። እዚኣ ንኩሉ ሰብ ኣበየን። ክንደይ ግዜ እንዲኻ ኣቢኻኒ ግን ቅድሚ እዞም ተዓዘብቲ ፅባሕ ኮሜዲታትካ ድርዩ ተኸታተልቲ እዮም ደለዉ በዚኣ። ኣይ ብሰንኪ ሮቤል ኣብ ገጅረት እዩ። ኣነ ጎዳይፍ ተወሊደ ገጅረት እየ ዓብየ። ኣብ 19 20 ዓመት ገለ ኣብ ገጅረት ኢና ነርና። ሕጂ ትምህርቲ ክህነት ክንምሃር ኣብ ቤተክርስትያን እንዳጋብር ባይቶ ንብሎ ገዛውቲ ኣሎ። ኣብኡ ኢና ናይ ትምህርቲ ክህነት ገለ እክብ ኢልና ናይ ደገ ገዛውቲ። 1 ሜትሮ ዓለባ ተገዚኣትለይ ካብ ገዛ። እዋ ፍሉይ እዩ በቃ ግደፎ እዩ። ከይባረኽኩለን ገዛና ከዓ ደስ ክብለኒ ኢለን ግድን ክባርኸለን ፅብያ ገለ። እቲ ሽዑ ዝነበረ ሕጂ ይናፍቆ እየ። ቀልጢፈ እዚ ናይ ረቡዕ ዝበሃለ ውዳሴ ማርያም በፂሐ። ሕጂ እቶም ኣብቲ ዝነበሩ ፈላሲ ኣባታችን ንብሎም ቡና ፈሊሓላ መስለኒ ኣባቴ ዓርከይ ኣብ መንጎ ዘረባኻ ፈታዊ ቡን እንዲኻ ጅንጅብል ኣብዚሕክላ ዶ? ጅንጅብል ክፈቱ ማለት እዩ። ሓደ ግዜ ባሩድ ክሳብ ድብል ኣብ ገለ ገዛ ወሲዱ እዩ ዝክራ ዲኻ? እዝክረ ንባዕላ እዛ ጓል እውን ከማይ እያ ትመስል። እታ ክትቆልዋ ከላ ትሒዛሲ ናይ ቁርደት ኣጭንያትኒ። ኣባቴ ዓርከይ እሳ እባ ትሕዘኒ ንዓይ ንዓኻ ክትዕደለካ እያ። ንቀባበል እባ። ኣዝያ ጥዕምቲ እዋ። ቀዳመይቲ ንዓይ ተሂባትኒ። ከምኣ እያ? ነታ ፌር ትፅብያ ከይትህሉ እዩ። ተወሲዳ እንድያ። ክብረት ሃበልና ሄላ ሓፍትና። ሓስካ በል ቁርሱ ብንህለ እዩ። ኣረ ሙሉእ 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 ብጣዕሚ ጥዕምቲ። ስለ ብለይ ቁርሱ ኣነ ቡና የሽተካ ክትፈልጥ። ተዳሊኻላ እንዲኻ ንስኻ ከም መደብ ተዳሊኻላ ኢኻ መፂኻ። ኣዝያ ጥዕምቲ እውን እያ። ዋ ጥዕምቲ እውን ሄላ ሓፍተይ። ክቡራት ተኸታተልቲ ኣዛናይ ዝኾነ ዕላል ኢና ንዕልል ዘለና ምስ ኣባቴ። ክትከታተሉና ክትህልዉ ተስፋ እንዳገበርኩ ኣብ ነፍሲ ወከፍና ኣባቴ ዝሓቶ ሕቶ መልስታትኩም ኣብ ቦታ ኮመንት ክፅበ እየ። እዚ መደብ ከዓ ላይክን ሼርን እንዳገበርኩም ክተተባብዑና ተስፋ ይገብር። ኣባቴ ዓርከይ። ሕጂ ክንመሃር ከለና እቲ ውዳሴ ማርያም ኢኻ ትጅምር። ናእኩተከ መን ፈጠረካ ስላሴ፣ ንመን ክትኣምን ስላሴ ገለ እንዳበልና። ሕጂ ናይ ረቡዕ በፂሐ ኣነ ቀልጢፈ። እቶም ኣብኡ ዝነበሩ ፈላሲ ፈትዮምኒ። ኣባታችን ኢና ንብሎ ነርና፣ ፈትዮምኒ። ሕጂ በዚ ሕጂ ኣብዚ ሕጂ ሰዓት ገለ ይሪኦም ኣለኹ ገዛውትና፣ ገሊኦም ከዓ የለዉ ወፃኢ ሃገር ገለ ቅመጡ ኣለዉ። ትንሹ ቆላዕ ብሳጓታቶም ክነግረካ ኣዝዩ እዩ ደስ ዝብል። ካብ ናተይ ጀሚርካ ኣብቲ እንዳቐባ ኣባቴ፣ ከለኹ። ትንሹ ቆላዕ ጨጎራ ተሜችፓ ዋይ ሮቤል ዝብኢ ኣረንጃ ዋይ በብሓደ ከምፅኦም እዩ። ገዛውትና ጥዑማት ገዛውትና ሰመረ ዓሳ ጎብየ ጋብያ ብዙሓት ኢና ነርና። ሕጂ ኩላትና ሳጓ ደይብሉ ከዓ ይነበረ። ኣብኡ ከለዎም ተምሃሮ እንዳ ተምሃሮ ኣባታችን ናይ ከለዉ። ቤተክርስትያን ኣለና ግን ሳጓ ደይብሉ ከዓ ይነበረ ማለት እዩ። ሕጂ ገሊኦም ይከታተልዎ እዮም ናይ ብሓቂ ተዘክሮ ንምሕዳስ እዩ፣ ግን ፅቡቅ ኢኻ ጌርካ። ሕጂ ናይ ረቡዕ ምስ በፃሕኩ ኣባታችን እንታይ ይብሉ በል ንስኻ ስካዕ ናይ ረቡዕ ሓግዘኒ መሃረለይ። ብዙሓት ኢና ነርና። ካብ ናይ ሓሙስ ንኒው ከዓ እቶም ቅድሜና ደሎ ከዓ ኣባታችን ምህሮም። ኣነ ከዓ ናይ ሓሙስ እንዳፅናዕኹ እየ ድኸይድ። ሕጂ ክምህር ከሎ ከዓ ኣነ ናይ ታዋዕ እንታይ ይገብር ነቶም ንኣሽቱ ቆልዑ ምንኣሰይ ገለ ሜትሮ ዓለባ ኣላትኒ። ገዛና ከዓኒ ባህ ክብለኒ ምእንቲ ፅቡቅ ኣብ ትምህርተይ ክኸይድ ምእንቲ ክባርኸለን ፅበያን እየ። ኣብቲ ገዛ መፂኻ ዲኻ ብቕሺ ባርኸልና በሉ ገለ ብላ። ሕጂ ኣነ ሕጉስ እየ ድብል ዋላ ኣይባርኽ ማረ እየ ድሕጎስ። ቀልጢፈ ክውዳእ ውዳሴ ማርያም ከዓ ደሊ ቅዱስ ቅንኢ እዩ ድሕዘካ። ንዕኡ ወዲኦም ከዓ ድምህሩና ትምህርተ ሰንበት ከዓ ብዙሓት ነይሮም እዮም። ሕጂ እንታይ ይብሎም ነቶም ቆልዑ? ሕጂ ኣባታችን ናይ እቶም ደዓበይ እምህሩ ስለ ዘለዉ እዚ ከዓ ኣነ ምህረኩም ኣለኹ። ሕጂ ንዖም ኣባታችን ኢልኩም ተኸይድኩም ንዓይ ከዓ ኣባቴ ኢኹም ትብሉኒ። ንእሽተይ ማለት እዩ ምሰልኩም። እዚኣ ሞሊቓትኒ ዝበልኳ ለጊባ 28 ዓመት ገይራ ኣላ ምሳይ እዛ ኣባቴ። ነጊረላ ኣይፈልጥን እንድየ። ባዕልኻ ካብ ነብስኻ ኣባት የውፂኻላ። እወ፣ እታ ካብ ክህነት ወፂኻ ከይበሃል ተባሂለ በልኩላን። ያ ግን እሞ ናብኣ ክመፀካ፣ እታ ኮንካ ዳኣ ቀፀልካ እታ ናይ ክህነት ትምህርቲ። ጥበብ በርቲዕኒ። እወ፣ ክፃወሮ ኣይከኣልኩን። ናይ ሲዚኖ ስራሓት ክርኢ ከለኹ፣ እወ፣ ከምቲ ንኩሉ ሰብ ደስሕቆ ዝነበረ፣ ንዓይ ግን ኣየስሕቐንን ነይሩ። ኣብ ውሽጠይ ስምዒት ገለ እዩ ድኣትወኒ ነይሩ። እወ። ፅሒፈ ይፈልጥን እየ ኣብቲ ሰዓት እቲ። ክፅሕፍ ግን እደሊ ነይረ። ክዋሳእ ከዓ ከምኡ። እወ። ከስሕቐካሲ፣ ንገዛና ነጊረዮም ኣግሂደ። በቃ ኣነ ስነ ጥበብ ገለ ነገርሲ ክሰርሕ እደሊ ኣለኹ እሞ፣ እንዳ ምንታይ ኢኻ፣ ኣበይ ከድካ ኢኻ፣ እዚ እንዳ ጥበብሲ ኣበይ እቲ ቤት ትምህርትስ እትዋኒ ኢለዮም። ሕጂ ማዘር ምስ ረበሽክዋ፣ ተኽላይ ድበሃል ሙት ኣይክሰስኒ፣ ግን ከሲሰየ እየ ሽዑ። ተኽላይ ድበሃል ቤተሰብና ኣጋጣሚ ክበፅሓና መፅዩ። ሕጂ ኣንታ ተኽላይ ዝቆልዓ ኣብቲ ግዜ እቲ እንታይ ነይሮም ከዓ ደቂ የማነ ባርያ ገለ ሓንቲ ጉጅለ ነይራ ኣብ ኤር ቲቪ ትረአ። ንዖም ከዓ ከምዚኣ ክብል እየ ክሪኦም ድውዕል። ገዛና ቲቪ ነበረትን። እንዳቲ ጎብየ ድበሃል ዓርከይ እያ ነይራ ቴሌቪዥን። ሕጂ ኤር ቲቪ ጥራይ ኢኻ ትርኢ። ድሽ ገለ ንፈልጠን ኢና። እዚኣ ንርኢ፣ ዜና እንተ ደኣ ጀሚራ፣ ሓዊ ነይሩ ዓቢ፣ ኪዱ በሉ ጽንዑ እብለና። ንኸይድ። እንጂ ተኽላይ መጺኡ፣ ኣንታ ተኽላይ እዚ ቆልዓስ ኣብዚ ገለ ኣንፈት ናይ ጥበብ ርኢናሉ። ስቕ ኢሉ ሓንሳእ ስዕስዕ፣ ሓንሳእ ኣስሕቐና፣ ሓንሳእ ወረቐት ፒሮ ስቕ ኢሉ ገለ ብል እሞኒ፣ ኣብኡ ደይትወስዶ ኢለንኦ። ባዕ፣ እንታይ ጥበብ፣ ጥበብ። ዋጣ ድሃርም ዓሌትና ሙሉእ የብልናን። ድሕሪ ሕጂ እንዳ ጥበብ ከይትብል ጠብ ከብለካ ኢልኒ። ሕጂ ኣነ ከዓ ሓሪቐ። እንታይ ትብል ዘሎ? እንታይ ኮይነ እንተ ኢልኮ፣ እነግረካ ኣለኹ፣ ሰጥ ኢልካ ትምህርትኻ ግበር ምስ በለኒ፣ ካብኣ ተሓቢኤ ኣብዚ ናይ ሃማመተ ኣብ ጁኒየር ክለብ ናይ 8 ወርሒ ኮርስ ነይራ። ካብ ቤት ትምህርትታት ገለ መሪጾም፣ ተማዊተ ከም ድምረጽ ገይረ፣ 8 ወርሒ ኮርስ ወሲደ ወዲኤያ ማለት እዩ። ኣብታ ኮርስ ናይ ኣጋጣሚ ነገር ኮይኑ ተዓዊተ ቀዳማይ ወጽእ ኣብቲ ምሽላም መዓልቲ። ስድራ ደይፈልጦ እዩ እዚ። 8 ወርሒ እንዳተምሃርኩ ጋራጅ ትምህርቲ ጀሚረ ኢለ እየ። ሕጂ ኮምብላይ ወፅኤ ኣብ እምኒ ናይ ገዛና ሓብኣ ኣብ ስና ጥበብ ይኸይድ። ሽዑ በዓል ሳሙኤል ሓድጎ ወዲ ዋጣ፣ ሰመረ ተስፋይ ቃሉ፣ ኤማ ጨሊሞ ገሊኦም ንምሁርና ነይሮም። ብጣዕሚ እቲ ትምህርቲ ከማን ማራ እዩ ሓጊዝና። ኣብ ቀዳማይ ምስ ወጻኹ ገዛና ግን እታ ናይ መወዳእታ መዓልቲ ከምዚ ኢሎምሲ ገለ ትምህርቲ ኢሎምሲ ጸዊዖምኒ ምስ በልክዋ ኣደይን ሓትነይን ከይደን ምሳይ። ክሽለም ከለኹ ምስ ረኣያ ሽዑ ብጣዕሚ ተሓጒሰን። በል እንድሕር ትደልዮ ኮንካ ቀጽል ኢለናኒ ናብ ኤፍሬም ካሕሳይ ወዲ ኳዳ ከይደ ማለት እዩ። እወ ቅድሚኡ ግን ናብ ተልሂት እየ ኣትየ ኣነ። በዓል ቻንቹ እንታይ ገብሩ ይፈልጦን እየ ነይረ። ተላሃይቲ ግን እልቢ ደይብሎም ኣብ ከዋ ጸኒሖምኒ። ሕጂ እቲ ሽግር ድመጸን ትልሂት ድገደፍክዎ ከዓ ኣብቲ ስነ ጥበብሲ ኣብ ድኾነስ ክኣቱ ኣለኒ ሕልሚ ዝነበረ ናተይ ማለት እዩ። ኣብቲ ሰዓት እቲ በዓል ጥላጋ በዓል ሜሮን ገለ ምሳይ እዮም ዝሰርሑ ነይሮም። ሕጂ ምስ ኣተና ቀዳማይ ደረጃ እቶም ንፉዓት እዮም እቲ ስቴባት ሒዞሞ ዘለዉ። ካልኣይ ደረጃ ጽቡቕ ተስፋ ዘለዎም እዮም። ሳልሳይ ደረጃ ጀመርትን ዘይከኣሉን እዮም ድሕሪ ዝኾኑ። ሕጂ ብቕልጡፍ ናብ ካልኣይ ደረጃ መጽየ። ሕጂ መርሃዊት ትዝክራ እንተኾይና ኣብዚ ሕጂ ሰዓት መርሃዊት ተላሂት ኣብዚ ናይ ዋርሳይ ክለብ ትልሂት ገለ ቀጻሊ እየ ዝሪኣ። ምስኣ በጺሕኒ ጓይላ እያ ነይራ እታ ትልሂት። ሕጂ ከምዚ ኢለ ኣነ ስዕስዕ ንሳ ከምዚ ኢላ ትድቅስ ናብኣ ገጸ ይቐርብ። ኣነ ናብኣ ድቅስ ናብኣ ከምዚ ድቅስ እሳ ናባይ ትቐርብ። ሕጂ ኣብቲ ሳዕስዒት ምስ ጓል ከዓ ሳዕሲዐ ኣይፈልጥን እየ። ግን ነፊዐ ተባሂለ እየ መፅየ። እታ ስቴፕ ከዓ ርኢናስ ጀምሩ ሕጂ ኢሉ። ደያኑና ከዓ በዓል በረኸት ኣሌክ፣ መንግስተ ሰማይ ተዋርሶ ኣሌክ ገለ እዮም ነይሮም፣ ብዙሓት እዮም። ሙሴ ዋላ ኣሌክ? ኣሌክ ኣሌክ ኣይ ጉጅለ ሃል ስብሪት ማለት እዩ። ሕጂ መርሃዊት ከምዚ ምስ በለት ምስ ደቀሰት ኣነ ከስዕስዖ ከለኹ እቲ ጥባታ ከምዚ ምስ በለ ኣቲ እዚ ገለ ኮይኑ ኢለያ። ፃዕዳ ሳዕስዕት ኣታ ደምታ ጋር ትገብር ኢላትኒ። ናተይ ሪጋ መፅያ። ኣነ ምስ ደቀስኩ ከዓ ናባይ ስለ ደቐረበት ሕጂ ከምቲ ተወጢርዎ ፀንሐሲ ክውጠር ኣይክእልኒ። ርኢኽ ዶ ናባይ ምስ ደቀስክስ ኖርማል ኮይኑ ኢላ። ቻንቾ ሕጂ ርኢና እንታይ ትገብር ኣለኻ ኢለኒ። ከምዚ ክትብል ከላስ ኣብዚ ገለ ሓብጥ ኣሎ ኢለ ውዑየ ነይረ ንእሽተይ እየ ገለ። እዚኣ ተሰጒጎ ወፂአ። ጀንደ ግን ኣብ መገዲ ፀኒሑ ቆሊቡ ኣብ ድራማ ኣትዩኒ ማለት እዩ። መን እዩ መንገዲ ፀኒሑ ቆሊቡካ? ጀንደ። ጀንደ። ሙዚቃ ጀሚርካ? እወ፣ መጀመርታ ናይ መድረኽ ድራማ ዝጀመርኩላ ኣደይ ዘነብ ኣብ 2005 6 ገፂ ፀዊዖምኒ ኣትየ። ናይ መድረኽ ድራማ እዩ እሞ ካብ ኤርትሪ ብቐጥታ እዩ ኣይርድኣንን እዩ እንታይ እየ ክገብር ደለኒ ኢለ ጀሌብያ ገይሮም ከምዚ ኢልካ እቲ ካራክተር እቲ ላህጃ ናይ ትግረ ደለዎ እዩ ድምፂ ተመሊኡ እዩ ካልእ ሰብ ኣነ እቲ ምንቅስቃሳት ክገብሮ ሓደ ሰብ ኣግዲዕዎም ገለ ሽዑ ሕጂ ንእሽተይ እየ ግን እቲ ንእሽተይ ከዓ እቲ ካራክተር ነይሩ ኢሎም ሕጂ ትንቦ ከምዚ ኢሉስ ንተጋደልቲ ዘብፅሓሎም ገለ እዩ ነይሩ። ናይ ኣደይ ዘይነብ ኣብዚኣ ናይ ኣደይ ዘይነብ ታሪክ እዋ እዋ። ሕጂ ድሕሪ ምዕራፋ ዝተሰርሐ ድያ ዋላ ቅድሚ ምዕራፋ? ክልቲኤን ነይረን ናይ ኣደይ ዘይነብ ስራሕ። ድሕሪ ምዕራፋ ማለት እዩ። እዋ፣ ሓርበኛ ኣዴና። ሕራይ ኢለ ሕጂ እዛ ትሬን ገለ ምስ ረኣየኒ ፈቲኒ በቃ ጀምራ ንስኻ ሕዛ ገለ ኢሉ ወዲና። ኣብቲ ሰዓት ተላለኾም ማለት እዩ። ንዓይ ድሓገዙኒ ብዙሕ ሰዓት ኣብዚ ከማን ፅቡቕ ተስፋ ዝረኸብኩላ። በዓል ዓወት ኣብርሃ፣ ባባ ጆን፣ ግርማይ ባኮ፣ እዚ ሕጂ መስፍን ዘሎ እንዳዝማ ማለት እዩ። ገለ ማራ ሓጊዞምኒ። ወዲአያ ወዲአያ። ሕጂ እቲ መጋረጃ ናይ ሲነማ ከመይ ስለ ዘይርዳእና ኣነ ሞኒተር ኣለዎ ታሕቲ መጋረጃ ስለ ዝሽፍኖ ኦዲየንስ ንኸይረአ ተባሂሉ። ወዲእና በዚ ንመፅእ ሕጂ ተኹሲ ምስ ተሰምዐ ደርጊ መፂኦም ኣለዉ ህዶም እያ። ተኹሲ ምስ ሰምዐ ደርጊ መፂኦም ኣለዉ ህዶም ኢሉ ጀንደ ረዲእና። ሕጂ እታ መውፅኤ ይርኢ ኣለኹ። ሕጂ መጀመርታ ስለ ዝኾነ ብኤር ቲቪ ድረአ ዘለኹ ግን ደገ ገዛውትናስ ኮፍ ኢሎም ዝርኢ ዘለዉ መሲልና። ኣነ ከዓ ክዋሳእ ከለኹ ጎባ ዓይነይ ገይረ እጥምት እየ። ሰበየ ደላሊ በዓል ንሪኦ በዓል መን ኣለዉ እዚ ሕጂ ብቲቪ እኮ እዩ ሰብ ዝሪኦ ዘሎ ደይመሰለኒ ግን ንዓይ። እዞም ገዛውትናስ ክሓስሙ ናይ ኩሎም ደገ ገዛውቲ መፂኦም ከለውስ ንዓይ ደይመፁ ንብል በይነይ ኣነ ከዓ ጎባ ዓይነይ ክርኢ ሽዑ ምርኢት ኣለኒ ኢልካ ደይነገርኩ ሳፕራይዝ ክፈቱ መዓት እየ። ሕጂ ጎባ ዓይነይ ክርኢ ክብል ሞኒተር ረጊጠ ንላዕሊ ኣብ ስቴጅ ወዲቐ። ሕጂ ደድሕረይ ግን ተለሃይቲ ኣቶ ስለ ዝነበሩ ሰብ ሸፊኖምለይ ስሒቡ ሓደ ሰብ ኣውፂኒ ማለት እዩ። በዓል ኣሌክሳንደር ኣስመላሽ ገለ ኣውፂኦምኒ ንውሽጢ ኣትየ። እሳ ሞይተ ደይርሳዕ ነገር እያ ኣብ ህይወተይ። ብጣዕሚ እያ ትገርመኒ። እንታይ ኮይነ ወዲቐ ኢለስ ደንፂኒ። ጀነሽ እንታይ ጌርካ ኢለኒ። ክወድቕን ከተሳእንን ግን ሓንቲ እያ። እንታይ ገይረ እንድዒ ደሓን ደሓን ኣጆኻ ገለ ኢሉ ንፉዕ ግን ገለ ኢሉኒ። ሕጂ ገዛና ኸሪአና ኣብ ቴሌቪዥን ሽዑ ሽዑ ከዓ ቴሌቪዥን ተገዚኣ ካብ እንዳ ጎብየ ምርኣይ ተገላጊለ። ግዜ ኣጋጣሚ ሕጂ ኤር ቲቪ ቆፍጠን እያ። ሰጥ ኢልካ ኢኻ ክትርኢ ትውዕል። ሕጂ ኣፅንዑ እሞ ከዓ እታ ትረአ ነገር ፍልጥቲ እያ። ቶም ኤንድ ጀሪ፣ ናይ ቻርለስ መደብ ብፍላይ ሰንበት ኮይኑ ገለ ሶኒ ከዓ ሲነማ ኣፍሪቃ ገዛውትና ስለ ዘሎ ፊልም ሂንዲ ሰተት ኣይብላን። ሶኒ ምሸት ከዓ ንግድን እየ ፊልም ሂንዲ ዝርኢ። ሕጂ ድምፂ ትሕት ኮቦርታ ደቂሳ ከላ ሰበይቲ ከይትርኢ ልቺ ተጥፍእ ገለ ከምዚ ኢና ንርኢ ነርና። እዚታት ከዓ ጠቒሙና እዩ ምባል ኢለ እየ። ከምቲ መፃፃእኻ ግን ነዊሕ ኣይቀፀልካን። ውሑዳት ሰሪሕካ ኢኻ ናትካ መስለኒ ኣባቴ ዓርከይ። ክንደይ ዝኾና ኮሜዲ ሰሪሕካ ኣለኻ እስከ እተን ናትካ? ሕጂ እተን ቻነላት ኩለን ተኣኻኺበን ተረዳዲአን ተትህባኒ ፅቡቕ ነይሩ ንዓይ። ነቲ ሓንቲ ኣርባዕተ ትህባ እሞ እታ ሓንቲ ከዓ ክልተ ትህባ። ነቲኦም ከዓ ሰለስተ፣ ነቲኦም ከዓ ገለ። ሕጂ ቀናጢብካ ኮይኑ ቀናጢብካ ኮይኑ ኣብ ናይ ሰብ እዚ ኢለ ክግምቶ ኣይክእልን እየ። ዳርጋ ናብ 69 70 ገለ ዝኾና። ምስ በዓል መን ሰሪሕካ ኣለኻ ኣብዞም ዓበይቲ ኮሜድያን ከ? ምስ ዳዊት እዮብ ኣብታ ማግኔት ትብል ተኸታታሊ እቲ ማንቲግ ዝበሃል ካራክተር ናተይ እዩ። ኣነ ሒዘ ኣለኹ ማለት እዩ። ኣብ ማግኔትን ማንቲግን የዕሩኽ ኢና። ሕጂ ደይ መስርሒ ምኽንያት ከማን ንሱ እዩ። ምስዚ ሕጂ ምስ ኣሃዱ ዘለኽዎ ጉዳያት ገለ እዩ። ክመፅእ ከለኹ ዘተባብዒ ግዜ ኣይኮነን፣ እኹል ስለ ዘይኮነ ከዓ ቁሩብ ምስታትካ ኣይሕግዘካን እዩ። ካልእ ሒዞም እዮም ስራሕ ዝፀንሑኻ ገለ። ከምኡ ምስ መታዕቢተይ እዩ፣ ዓርከይ እዩ። ዳርጋ ናብ 30 ገፁ ዝቐረበ ኮሜዲታት ከዓ ምስ መኹባዕቲ ሰሪሕና ኢና። ብብዝሒ ናቱ ማለት እዩ። ከምኡ ናተይ ከዓ 28 ኮሜዲታት ሰሪሐ እየ። ኣነ እውን ናተይ ማለት እዩ። ብቁፅርስ ብዙሕ እዩ። ክፍትን ስለ ዝደለኹ ከዓ ናብ ካልእ ክሰግር ኣለኒ ኢለ። ምክንያቱ እቲ ኳዳ ምስ መሃረና ኤፍሬም ካሕሳይ ወዲ ኸዳ፣ በዚ ኣጋጣሚ ከየመስገንክዎ ክሓልፍ ኣይደልን። ኤፍሬም ካሕሳይ ወዲ ኸዳ ንዓይ ዓቢ ነገር ዝገበረለይ። ኣብ ስታንዳፕ ኮሜድን ብኮሜድን ኣብ ፌስቲቫል ኤክስፖስ ቀዳማይ ወፅየ ተዓዊተ። 2019 ድዩ? 2019 ማለት እዩ። ፌስቲቫል ኤክስፖ ቀዳማይ ወፅየ። ሽዑ ንዓይ ሃንደበት እዩ። ዋላ ንባዕሉ ቲቸርሲ እንጭባሒት እዩ። ኣታ ክንደይ ወፂኻ ኢልኒ። ሕጂ ዲሃኑ ዋላ መደብ ምስ ረኣዩስ በቃ ደሓን ኪድ ገለ ምስ በሉስ ኣሰማሲለ። እንታይ ኮይኖም ኪድ ኢሎም ክንደይ ይሓስቡ። ቁሩብ ተመክሮ ክኾነንስ ተፀጊዐ ደይርኢ ገለ ይብል ነይረ። ግደፎ ኣቋርፅ፣ ድሕሪ ሕጂ ስቕ ኢልካ ስራሕካ ስራሕ ድበሉና ከዓ ብዙሓት ነይሮም። ካብ ኮሜድያናት ናይ ሃገርና ማለት እዩ። ከምኡ ምስ ተዓወትኩስ እስኻ ትምህርቲ ድልየካ እዩ ተማሃር ኢልኒ። ናይ ኳዳ ሽዑ ተማሃርኩን ነይረ ማለት እዩ። ኦኬ ኢለ ኣትየ። ምስ ረኣኽዎ ትምህርቲ ምስ ኣተኹ ግን ብዙሕ ነገራት ከም ዝጎድለኒ ተረዲእኒ። ሕጂ በዚ ኣጋጣሚ ደያኑሲ ደንጊፆም እዮም ሂቦምኒ ማለት እዩ ሽልማተይ። ንፉዕ ስለ ዝነበርካ ጥራይ ኣባቴ ዓርኪ። ሽዑ ከማን ዝቅሩስ ዳርጋ ብምሉኦም ኮሜድያን ናይ ዓድና እዮም ዝወዳደሩ ነይሮም። ሽዑ ግዜ እቲ ሃገራዊ ፌስቲቫል ዝበሃል ዝነበረ ሲ ናይ በዓል ሄኖክ ዋሪ ስራሓት ነይሩ፣ ናይ ማይናስ ስራሓት ነይሩ፣ ዝኩረ ካልእ ብዙሕ ስራሓት እውን ነይሩ እዩ። ኮሜድያን ናይ ባዕሉ ሬድዋን ተተ ናቱ ስራሕ እውን ገለገለ በብናቶምስ በብጉጅለኦም ሲ ይወዳደሩ ነይሮም እዮም። ሄኖክ ተኽለ ፒኪ፣ ፒኪ ነይሩ፣ መርሃዊ ወልዱ፣ መርሃዊ ነይሩ። ሕጂ እታ ቅድሚ ዓመት ዝነበረት ክወዳደሩ ከለዉ ከመይ ጌርካ ትምዝገብ፣ ኣበይ ኬድካ ኢኻ፣ ንመን ሓቲትካ ገለገለ ኣፍልጦ ኣይነበረንን። በዓል ሄኖክ ዋሪ ገለምታት ገለ ሽዑ ግን ክኣቱ ነይርኒ ይብል ነይረ። ብድሕሪኣ ዝነበረት ዓመት ዋሪ እውን በዚ ኣጋጣሚ ማራ እዩ ሓጊዝኒ። ናይ ስታንዳፕ ኮሜዲ ክጠቅም ዝኽእል ምስ ተዓወትኩ ምስ ረኣየ ከምዝን ከምዝን መደባት ኣሎ፣ ከድካ ተኸታተሎ፣ ኣብ ከምዝን ከምዚ ኣስጊርካ ረኣዮ ገለ ኢሉ ብዙሕ ነገራት ሓጊዝኒ ማለት እዩ። እወ ንዓርክና እዩ፣ ኣዝየ ዝፈትዎ ኣርቲስት እዩ። ብጣዕሚ እዩ ዝካይዳ ዝገብሮ ዘሎ ከማን ከቋርፆ ከም ደይብሉ እየ ቀፃሊ ዘብሎ። ብጣዕሚ እዩ ደሐጉሰን ዘሎ ማለት እዩ። ኩላትካ ሓደ ይትኾን ኢኻ። ተዲሃን ዝሞተ ተሞተስ ደለና ንዛተ። እወ እቶም ደለናስ እናተዛተና ክንከይድ ኣለና ከዓ ብዓብዩ። ግን ኣብ ሃገርና እዚ ናይ ስታንዳፕ ኮሜዲ ኣፍልጦ ዋላ እውን ኣብ ኮሜዲ ማለት እዩ ገለ ነገር እደኽመካ እዩ። ኣነ ሕጂ ስለ ዘየለኹ ማለት እዩ። ሕጂ ተበግሶታት ኣሎ። እንታይ እዩ ኣጆኻ ድብለካ ተረኺብካ ቀሊል ነገር እዩ ንክትሰርሖ። ክትሰርሕ ከለኻ ከዓ ሰርች ኢልካ ኣቲኻ ዋላ ጉግል ከፊትካ እውን ብዛዕባ ስታንዳፕ ኮሜዲስ ገለ ትምህርቲ ክርከብ ይከኣል። ዋላ ኣብ ትምህርቲ ኣብ ናይ ኤፍሬም ካሕሳይ ወዲ ኳዳ ትምህርቲ ብዛዕባ ስታንዳፕ ኮሜዲ ትምህርቲ የለን። ዋላ ኣብዚ ምክልኻል ደበልና ብዛዕባ ስታንዳፕ ኮሜዲ የለን። ሕጂ እቶም ደያኑ እውን ክምህሩና ወይ እውን ዳንነት ክገብሩ ከለዉ በቲ ናቶም መምዘኒ ብቕዓት ስለ ዘዳልውዎ ንቕበሎ ኢና። ዋላ እውን ብትኽክል ፅቡቅ ገይሮም እዮም ድዳንዩና። የግዳ ግን ብዙሕ ነገራት ጎድለና እዩ። ዋላ ተቐዳይ ድወፅእ፣ ዋላ ሳልሳይ ድወፅእ፣ ዋላ ቅድሚኡን ዋላ ድሕሪኡን ማለት እዩ። እዚ ንወዲ ከምዝን ስለ ዘሎ ማራ ኢና ንህሰ ማለት እዩ። ቅድሚ ሕጂ ሲ ኣብ ነዊሕ ጨጉሪ ወድስ ኣይዛረብኒ ኣይዛረብኒ፣ ስታንዳፕ ኮሜዲ ክወዳደር መፂ ምሳና። ሕጂ እንታይ ይገብር? ሓደ መፂኡ እሞ ሕጂ እቶም ተወዳደርቲ ቤለኹም ኣለና በዚ በቃ ሕጂ እንታይ ትገብሩ መሲልኩም? ኣጆኹም ግዜ ተዋሂብኩም ዘሎ 7 ደቂቃ፣ እዛ 7 ደቂቃ ክትጥቀሙላ ፈትኑ ገለገለ ይረዳእና። ወዲ ትዛረብኒ ምስ ሞባይል እያ ትዕልል። በዛ ወዲ ሓያል እያ። ምክንያቱ ናይ ሰርች ኢሉ ደምፅኦ ወይ ከዓ ገለ ትምህርትታት ናይ ስታንዳፕ ኮሜዲስ ኣለዎ ኢና ንብል ዘለና። ብዙሓት ኢና። ኣቤል ዒዙ፣ መኹባዕቲ፣ ሬድዋን፣ ኣነ ብዙሓት ኢና። በዓል መትከል እዚ ደቦጭ ኮይኑ ዝዋሳእ ገለገለ ኢና። ሕጂ ኣብ ከምዚ ትም ትብል። ኦኬ ሕራይ ኢልና ትም ንሕና ከዓ። ሕጂ መደብ ምስ ኣኸለ ኣጋጣሚ ኣነ መወዳእታ ብፅሓኒ ማለት እዩ። እታ ሪጋ ላይ እንዳሃቡናስ መወዳእታ ወዲ ትዲብ እንታ ወዲ ገርመከ ሰላም ስታንዳፕ ኮሜዲ እዩ ድብለና ዘሎ። ግን ኮይኑ ድመፅእ ዘሎ ኣናውንሰር ሰላም ከመልኩም ዝኸበርኩም ተኸታተልትና፣ ሕጂ መፅአኩም ዘለኹ በቶም ውሩያትን ህቡባትን ድምፃውያን ናይ ዓለምና ናይ ሃገርናን እቶም ዝበለፁ ናብ መድረክ ከምፅአልኩም እየ። ንዖም መእተዊ ንዓይ መውፅኢ ድሙቕ ጣቕዒት ግበሩለይ። ቀዳማይ ድመፅእ ድምፃዊ እንታይ ይኽብል? እቲ ድምፃዊ ኣናውንሰር ዲ ስታንዳፕ ኮሜዲ ክቐርብ መፂኡ ብሃንቀውታ ነቲ ፀብናስ ሄለን መለስ ካብ በቲ ጥዑም ድምፃ ገይራ ዋርሳይ እዞም ሰባት መን እዮም ምስ በለት ኢሳያስ ፀጋይ ብፅእ ኢሉ ታንክቲ ዋርሳይ ዋርሳይ ብጠፍኹ ዋርሳይ ደኣ እዚኦም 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 ምስ በላ ጳጳስ ፓትርያርክ ሃገረ ኤርትራ ካብ ብድድ ኢሉ ተሓጒሱ ኣሰይ ጸሎተይ ሰመረ እንዳበለ ውረድ። ኮንፊደንስ ኣጥፊእና። እዋ ከመይ ደኣ ክንብል ኢና ንሕና? እዚ ወዲ እንታይ ኢሉ ንሕና እንታይ ክንብል ኢና ኢልና? መድረኽ ደይበ ሸዓነ መድረኽ ደይበ ከም መምህር ኮይነ እየ ነብሰይ ገሊፀ ኣብቲ ሰዓት እቲ። ናይ ቁፅሪ መምህር ኮይነ እየ ኣብ ሓደ ቤት ትምህርቲ ምስ ከድኩስ፣ ሕጂ እቶም ቤት ትምህርቲ ርኢ ምስ ኣበሉስ፣ ዋእ፣ ሕጂ ናይ መምሃራን ናይ ቁፅሪ በዚሖምና ኣለዉ ንዓና። ከምዚኣ ኢሎም ሓንቲ ዓዲ ግን ማራ ተሸጊሮም ስለ ዘለዉ መምህርሲ፣ ኪድ ናብቲ ዓዲ ገለ ኢሎም ሰዲዶም ናብቲ ዓዲ። ኪድ ተልኩ መሃይምነት ምጥፋእ ዓበይቲ። ሕራይ ኢለ እትው ኢለ ሰላም ስድራና በሉ፣ ኣነ ናይ ቁፅሪ መምህር እየ፣ መሃይምነት ትምህርቲ ዓበይቲ ንምጥፋእ ድማ መፂአኩም ኣለኹ። ኣነ መምህር መድሃኔ ተኸለ እበሃል። ሕጂ ናይ ቁፅሪ መምህርኩም እየ፣ ትምህርቲ ክንጅምር ስለ ዝኾና ኣብ ቦታኹም ኮፍ በሉ ምስ በልክዎም፣ ሰበይቲ ሓንቲ ትመፅእ፣ ፍርቂ ርእሳ ፈቲሓታ እያ፣ ከምዚኣ ትገብር፣ ግበር በል፣ ግበር ተወደይ ትብለኒ። ግራት ዝጸንሐ ማዕጺዱ መንኩቡ ሰቒሉ፣ ወፊሩ ዝወዓለ ፋስ ኣብ መንኩቡ ኣላ፣ ገለ ምታት ገለ። መቸም በብናትካ እዩ። ምስ ስፈ እንዳኣትዋ ገለ። ማራ እዩ በቃ ኬፍ ደሎ እቱ ንብል። ሕራይ በሉ ክንጅምር ትምህርትና፣ በቲ ደቐለለን ብድፈኾሰን ክንዘራረብ። ሓደ ተደመረ ሓደ ክንደይ ይመስለኩም? ኣና ለዚኣ ድምልሳ። እስቅጥ። ስራሕ ስኢኖም። ትም። ባዕለይ ክልተ። ወላ ሕራይ፣ ሕጂ ናብታ ካልኣይቲ ክንሓቶ ንኣቱ ኢና። ክልተ ተደመሮ ክልተ ኸ? ኣብኣ ከለኹም እዚኣ ርድእቲ እያ። ትም። መመልሲ የለን። ኣርባዕተ። ሕጂ ኸዓ ኣርባዕተ ተደመሮ ኣርባዕተ? ኣስቅጣ ኢሎም። ሸሞንተ ኢለ መሊሰ። ኦይ፣ እዚኦም ከረድኦም ኣለኒ። ንጠባይ ኢለ። ሕጂ ናብታ ዝነበርናያ ብሓድሽ ክንምለስ ኢና ኢለ። ሓደ ተደመሮ ሓደ ነጊረኩም ጸኒሐ። ትም ኢሎም። ሓደ ተደመሮ ሓደ ይኸውን ክልተ። ክልተ ተደመሮ ክልተ ይኸውን ኣርባዕተ። ኣርባዕተ ተደመሮ ኣርባዕተ ከዓ፣ እዚኣ መን ንምልሳ? ኣስቅጥ። ይኸውን ሸሞንተ። ተገዲሽ እንድርብርብ ኢለ፣ ምስቲ ዳይሬክተር ናይቲ ቤት ትምህርቲ ተባሂሉ ዘሎ፣ ምስኡ ክዘራረብ ኢለ፣ "በድሓን ናይ ሎማዓንቲ ትምህርቲ ወዲእና ኣለና፣ ጽባሕ ንራኸበና" ኢለዮም ከይደ። ከይደ ነጊረዮ፣ እንታይ ደኣ፣ ዋላ ደጊምካሎም ዘይደግሙ፣ እንታይ ጸገሞም ትልኮ? ናረዳእዮም ክርድኦም እዩ ጽቡቅ ገይሩ፣ ንስኻ ጥራይ ኢኻ ብጠባይ ቀሪብካዮም ዘለኻ፣ ፈትዮምኻ ኣለዉ፣ ጽን ኢሎም ከማን ሰሚዖምኻ፣ ገለገለ ኢልኒ። ጽባሒት መጽየ። ሕራይ ናይ ትማል ትምህርትና ተረዲኣትኩም ድያ? ዋ፣ ግበር ደኣ ዝወደይ። ኣይተወዳእን ተን ጨጉሪ። ግበር ጥራይ ትብለኒ። ሕራይ ኢለ። ሓደ ተደመረ ሓደ ይኸውን፣ እዚኣ እስከ፣ ክልተ ተደመረ ክልተ ይኸውን። ኣስቅጥ። በሉ፣ ሕራይ፣ ደይ ተረድኦም ሰልኮም ሓደ ሰብኣይ ዊጣ ኢሎም። ኣንታ መምህረይ፣ ወየዳ ወድና ኮንካ፣ ንእሽተይ ኮንካ፣ ከይንደፍረካ ኸዓ ፈሪህናካ፣ ጋሻ ኮንካ እምበር። ስማዕ እስኪ፣ ኣኺልካ ዲኻ ብይኸውን ትነግረና? ኣረጋጊጽካ እስከ ትነግረና ኣይትኽእልን? ምሰለኒ፣ ተረዲኣትኒ። ኣምጽኤልክን ኢለ፣ ሓደ ተደመረ ሓደ ብርግጽ ክልተ። ክልተ ተደመረ ክልተ ኣረጋጊጸ ኣርባዕተ። ኣርባዕተ ተደመረ ኣርባዕተ ዋላ ሕቶቱ ሸሞንተ ምሰልኮም፣ ግበር፣ ግበር፣ ተረዲኣትና ኣላ። ሄዛ ንፉዕ፣ ግበር በል፣ ተኻልኻ ሃበና እኾለኻ ኢሎምኒ። ስኢልና ቀጺልና ማለት እዩ። ሕጂ ትምህርቲ ናይ ዓበይቲ ተወዲኡ ናብቶም ተምሃሮ። ኤለመንታሪ ተምሃሮ ምስ ከድኩ፣ ሕጂ ናብ ጁኒየርን ኤለመንታሪን ብሓንሳእ እዮም ዝመሃሩ ነይሮም። ሕጂ ሻድሻይ ክፍሊ ናይ ቁጽሪ ኣብዚኣ ቡኮ ተረኺባ ስለ ዘላ ኣብዚኣ እቶ ኢሎም ኣትየ። ሕጂ እትው ኢለ፣ ሰላም ተምሃሮ፣ ከመይ ኢልኩም? ኣነ መምህር መድሃኔ ተኽለ እበሃል፣ ናይ ቁጽሪ መምህርኩም እየ። ሕጂ ማትስ ክንመሃር ስለ ዝኾንና ሓድሽ መምህርኩም እየ። ንዓይ ከኣ ንስኹም ሓደሽቲ። በብሓደ ንስኹምን ሽምኩም ትደልይዎ ነገር ካብ ዓለም እንታይ እዩ? ከኣ ግለጹለይ። ሕጂ ኣነ ወዲ እንድየ ብወዳት ክጅምር ኢለ ሓደ ወዲ ይጅምር ማለት እዩ። ሕራይ ንስኻ መን ሽምካ እብሎ። ኣነ ደኣ ያሬድ እበሃል። ያሬድ ሰመረ እዮም ድብሉኒ። ቲቸር፣ ኣነ ጸሓይ ክትበርቕ ከላ ብጣዕሚ እየ ድፈትዋ ቲቸር። ጸሓይ ክትበርቕ ከላስ ብጣዕሚ እየ ድፈትዋ። ኣሃ፣ እሱ እዩ ድሌትካ? እዋ፣ ጽቡቕ። ንስኻኸ? ኣነ ኸኣ ቲቸር ኤርምያስ ጎይትኦም እንድየ ድበሃል። ጸሓይ ፍርቂ መዓልቲ ማዕረ ክንደይ ይፈትዋ መስለካ ቲቸር? ንስኻ ኸኣ ጸሓይ ፍርቂ መዓልቲ ትፈቱ? እወ። ሕራይ ጽቡቕ። ሕራይ ንስኻኸ? ተመስገን እንድየ፣ ተመስገን ኣብርሃም እንድየ ድበሃል ቲቸር። ጸሓይ ክትዓርብ ከላ እታ ተብህገኒ ንዓይ ቲቸር። ደሓን ድዮም እዞም ተምሃሮ? ምስ ጸሓይ ጥራይ ኮይኑ ዕላሎም ሓርቢትኒ። ሓደ ነይሩ፣ እስከ ንስኻ ሓተካ ኢለዮ፣ ንሱ ኸ ድገደደ። ኣነስ ዋላ ብትርኣሰይ ተትህሉ ጸሓይሲ ማዕረ ክንደይ ጽቡቕ መስለካ። ብጸሓይ ጥራይ ዕላሉ። ብምሉኦም ኣወዳት ድሓተትኩምሲ ብዛዕባ ጸሓይ ጥራይ ይገልጹለይ። ኦ፣ ገለ ኢለ። ኣፍተናዋል። ኣንቲ ኣዝያ ጽብቕቲ ቆልዓ ነይራ ኣብ ቅድሚት። ሕራይ ናባኽን ከኣ ክንኣቱ። ንስኺ መን እዩ ሽምኪ? እብላ ኣለኹስ። ጸሓይ። ንዓይ እዮም ዝገልጽዋ ኩሎም። ደንጉዩ ተረዲእኒ። ኣይ፣ ሒዘኩም ኣለኹ ኢለ። ግድን እዩ። ጸሓይ ናይ ጂኦግራፍ ደይኮነሲ፣ ጸሓይ ናይቲ ክላስ ነይራ ስኻ። እወ፣ ተቓሊሶም ንዓ ንምውናን እዩ ነይሩ ኩሉ ሕልሞም። እታ ከም ዝጥዕሞም ገይሮም ወዲሶማ እዮም። እንታይ ደኣ ኻ ጸሓይ ኣብቲ ውሽጢ ገዛ እያ ደላ። ኣነ ንሓቂ ዘረባ ቃሕ ትብለካ። ኣለዉ እኳ ገለገለ መምሃራን ዓይኒ እንዳጸቐጡ ድምህሩ። ከምኦም ግን ኣይኮንኩን። እዚኣ ነይራ እታ መጀመርታ ሒዝካያ ዝመጻኻ ናይ ስታንዳፕ ኮሜዲ ውድድር ማለት እዩ። ኣብ ቀዳማይ ተዓወትኩሉ ማለት እዩ። ዝተዓወትካሉ እታ ናይ ሃገራዊ ፌስቲቫል ነበር ዲኻ? ፌስቲቫል ኤክስፖ 2019 ሃገራዊ ፌስቲቫል። ኣባተይ ዓርከይ፣ ብሽ መጻኢኻ ኣረኣየኒ እዩ። ብዙሕ ዓበይቲ ስራሓት ክሰርሕ ምዃንካ እውን ተስፋ ገብር እየ። ካብ ኮሜዲ ውፅእ ኢልካ እውን ኣብ ገለ ናይ ትራጀዲ ዝኾና ፊልምታት እሞ ከዓ ሓደ ክትርድኦ ደጸገመካ፣ ክትሪኦ ደባህረረካ ገለ ከምዚ ካራክተር ሰሪሕካ ነርካ ሓቀይ፣ ከምዚ እንዳበለ ምስ ሃርሞኒ ኣብ ብፍቕሪ ቅተለኒ ተዘይተጋግየ። ትኽክል። ኮርኳሕ። እዋ፣ ዘኪርካዮ። ስጋ ሕጂ ከም ሳጓ እውን እንዳፀረየ እንዲ ዝኸይድ ነይሩ። ብኮሜዲታት ገይረ እቲ ኣባቴ ዝበሃል መሊሰ እየ ደኣ እምበር ኩርኳሕ ዳርጋ ከይዲ እዩ ነይሩ። ኩርኳሕ ከመይ ነይሩ መፃፅኡ እቲ ካራክተር ገለገለ እስካዕ ልዲ? ኣታ ኣነ ናይ ሸዓ ይገርመኒ እዩ። ኣማን ሓምድ ባድሻ እዩ እዚኣ እሱ ጥራይ ክሰርሓ ድኽእል ኢሉ ንሃርሞኒ ነጊርዎ። ኣነ ኸዓ እታ ፍትሕ ፍታሕ ድዩ ትብል ኮሜዲ ኣብ ፌስቲቫል ኤክስፖ ዝተዓወትኩላ እየ ሒዘሉ መፅአ ናብ ሃርሞኒ። እዚኣ እስኪ ስእላ ደልየ ክብሎ ኢለ ምስ መፃኹ እዩ። እዚኣ ትፅንሓልካ ቶፕ ደብለካ ካራክተር ስለ ዘሎ ነዚኣ ክትሰርሕ ኣለካ። እንታይ እዩ? እዛ ኮሜዲ ክንውድኣ። ኖ፣ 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 ኖ። እዚኣ ትፅንሓልና ክንሰርሓ ኢና፣ ቅድም ናይዚኣ ንግበር ምስ በለኒ ሕራይ ኢለ ተቐቢለ እየ። ብመገዲ ባድሻ እያ እታ ስራሕ። ኣብ ትሬን ምስ መፃኽዎ እታ ድሃበኒ ስክሪፕት ክልተ ፊል እያ። እቲ ካራክተር ተረኣኽዎ ከዓ ካብቶም ካስት ብምሉኦም ደዓበየ እዩ። ሕጂ ኣብ ምህናፅ ተረኣ ኮይኑ ግን ንዓኻ ምልከት የለን። ሕጂ ካብ ፊልም ርኤ ገለምታት ገለ ኣይኮንኩን፣ ፍሉይ ነገር ግን እደሊ ነይረ እየ። ሕጂ ኣጉሊሑ ደርእየካን ዋላ በሊፅካ ትረኣየሉ መገዲ ከዓ ትደሊ ኢኻ። ኩሉ ግዜ ንብሉፅነትና ኢና ንቃለስ ኩላትና ማለት እዩ። ከም ተዋሳኣይ ከዓ ስራሕካ እዩ። እወ። ሕጂ እቲ ካዳደናይ ፀሊም ክኸውን ኣለዎ ምስ ተመደበ፣ ጨጉረይ ምልፃይ ገለሲ ኣብታ ናይታ ክላፀ ከለኹ መዓልቲ እየ ተነጊረ። ቅድሚኡ ግን ካራክተረይ ወዲኤ ምስ መፃኹ ሞደሻን ዴቪቶን ከም ካስት ኣነ እሞ ኣነ ፅሙእ ነብሰይ ምጥ ኢለ ምሽ ከደንግፀካ ምሽ ኣለዎ ከምዞም ፈሪሖም ፍርቂ ኩርሲ ኮፍ ድብሉ ከምኦም እየ። ንሶም ከዓ ርግእ ኢሎም እሺ ናይ ሃብታም ናይ ድኻን ኣላ ኮፍ ኣበሃህላ ከመይ መሲልካ ሕጂ ሃብታም እዚ ኢሉ ተበጥሪሙ ከመይ ኣለኻ እዩ ድብለካ። ድኻ ተኾንካ ግን ድሕር ፊቱ ኣለኻ እዚ ጫፍ ኢኻ ኮፍ ትብል ፍርሒ ኣለካ ከዓ ከምዚ ከዓ ትብል ድሓኒና ፅቡቕ ዋላ እቲ ገፅካ ፍሽኽ ኢላካ ድሓኒና ፅቡቕ ንዕስከ ጥብሲ ሃብና እንተ ደኣ ኢሉስ ቁሩብ ኢኻ ትቐርብ መውረዲ ከይከልኣካ ማለት እዩ። ብላዕባ ሕራይ ይበልዕ እንደ ደለኹ ትመሓየሽ ቢራ ከዓ ኣምፅልና መውረዲ ኣይትፅጋዕን ኢኻ ግን ንምንታይ ኢኻ ደይትፅጋዕ መሲልካ ኮንደ ድዩ ደፍሪ ዳ እዛ ናተይ ስታይል ሒዝዋ ከይብለካ ስጋዕ ድደግመካ ኢኻ በሊዕኻ ምስ ወዳእኻ ድገምባ ንዒ ድገምና ኣይሰከፍ ከም ልብኻ ስተ ምሰለካ ትፅጋዕ ኢድካ ዋላ ከም ተብል ሓወበይ ወቐፅል ትብል። ንኣብነት ከም ሓወበይ ፑቲን እንተ ደኣ ኮይኑ ኣዝዩ ትር ዝበለ ስለ ዝኾነ ሽግር እዮም ደምፅሉካ። ሽዑ ከዓ እንታይ ኢኻ ትገብር? ቢራ ትሰቲ ከም ድኻ ደፋር ከዓ የለን። መጀመርታ ክኣቱ ከሎን ክወፁ ከሎን ነንበይኑ እዮም ድኻ። ስኢልካ ኢኻ ቢራኻ ትሰቲ። ቀፅል እብለካ እስሕቆ ኾና እየ እንደበልካዮ ስኢልካ ኢኻ ትዕሎ። ነነቐ ስሓቐ እንዚ ይናኻ መራሕ ስሕቆ መሲልካ ሽዑ ሓወቦይ ትቐፅል ኢኻ እኮ ሓወቦይ ሽዑ ገርመካ እዩ። ሓፍተይ ተማልእ እባ ቢራ ሓወቦይ ዛጣልካ ተቐልድ ንእግረ መገደይ ማይ ጋዘይ መክሰት ዝተዛዓርከ ንዓኻ እንዲ ተቐሪቡ ከምዚ እናበልካ እዩ። ሕጂ ከም ናይ ድኻ ኮፍ ኣበሃላ ጌርካ ሒዝካ ነርካ እታ ሕጂ ኣነ ኸ እንታይ ደኣ ኣሎም እዚኦም ክንዲ ጎቦ ዴቪቶ ፅቡቅ እዩ ነብሱ ሞደሻ ኸ ዋላ ኣብ ነብስን ቁመትን ካባይ ድረአይ ትረአ። ኣብ ሓላፊኦም ኢኻ ስኻ ናይ ጋንግስተር ዓይነት እዩ ሓላፊኦም ኢኻ ዋ እዚ እወ ኣነ ሃርሞኒ ብልብኻ ዲኻ ሸዊ ሰረቐ ከኣላ ወባቲ ሓዊ ተኾንካ ደኣ እወ ገለ ትብለኒ። የግዳ ግን ስቕ ኢልና ንስእል። ሕጂ እንዳሰኣልና እንዳተፃዕነ ድኸይድ ነይሩ እንተትኸውን እቲ ኮመንተይ እንዳረኣኹም ምኸድኩ። ስራሕ ግን ናይ ሃርሞኒ ፅፉፍ ኣሰራርሓ እዩ ደለዎ። ተወዲኣ ስእሊ ምስ ወዳእና እዩ ምፅዓን ጀሚሩ ማለት እዩ። ዋላ ኣድቨርታይዝ ገለ ከማን ፅቡቅ ተራእዩሉ እዩ መስለኒ። ብድዕለለኒ ኣነ ሓቂ ዘረባ ንፋዕ ኣይኮንኩን ኣብዚ እንዳ ኢንተርነት። እንዳ ድራፍት እየ ዝፈቱ። ክልተ ጎኒ ጎኒ እንተ ኣለዋ ኮይነ። ክንደሊ ኢና እንዳ ድራፍት እንዳ ኢንተርኔትን ጎኒ ጎኒ እንደ መላእከ ዝዓርፊ። ብኸምኡ ጌርኩም ተስርሑኒ ትኽእሉ እዮም ግዲ ይብልካን። ሕጂ ተረእኹ የላ ፅብቕቲ ቢላትለይ የግዳ ግን ሓጎሰኒ ነገር ናይ 0 ሰዓት ትላፀ ኢኻ ኢሉኒ። ትላፀ ኢኻ። ኣብ ስእሊ እዮ። እወ። ላማ ገለ ተማሊእና ኢና። መን እያ ትላፀካ? ንያት ኣፈወርቂ። ንያት ኣፈወርቂ እያ ትላፀ። መን እዩ ሽማ ነይሩ እታ ካራክተር? ርእያ እታ ፊልም ባይዘወይ ካብተን ፅቡቅ ምሻሎ ቅይር ኢለን ዝመፃ ዓይነት ፊልምታት እያ ነይራ ገለ። ዘይተኸታተላ ዳርጋስ ኣይነበረን። ብትኽክል፣ ናይ ብሓቂ። ብፍላይ ገለገለ ብሉካ እዮም። እታ ዘሊልካ ንሸቃ ኣማኻሪ ፍቅሪ ዝነበረ፣ እታ ጣውላሲ ናይ ብሓቂ ዲኻ ደይብካያ ይብሉኒ እዮም። እወ፣ ናይ ብሓቂ ደይበያ እየ። ክንደይ ዓቐብ ድየ ደይበ? ሽግር የብሉን። ናታ ምድያብሲ ተደይበ እያ ናይ ብሓቂ። ገለገለ ብጣዕሚ ሓደ ሓደ ግዜ ሰበይቲ ኣብ ኣውቶቡስ ተዛረበትኒ ብጣዕሚ ኣቢላትኒ ማለት እዩ። ስቅያት ሽዑ ይረኣየካ እዩ። ድሕሪ ሕጂ ከምኡ ከይትሰርሕ። ንስኻስ ቅዱስ ሚካኤል ትመስል። ቅዱሰኒ ደልያ እንድያ። ድፎ ጥራይ። ንጓላ ዋላ ሓሲባትኒ ነይራ ትኸውን። ደይ ሽዑ ስልኪ ቁፅሪ ከይሓዝ ከይደ እምበር፣ ከምኡ ተሓሲብለይ ነይሩ ኸውን። እንታይ ዶ ፈልጥ እየ ኣነ? ኣብ ፊያት ረኺባ፣ ኣንታ መዓር ወደይ፣ እንታይ ኮንካ ሰይጣን ኮንካ ሰሪሕካ ኢላትኒ። ኣደይ ሰይጣን ኣይኮነን። ግን ናይ ባህሪ ናይ ሰይጣን ዘለዎ እዩ። ኣነ እኳ ሰብ እየ ኢለ። ዋ፣ ንስኻ ቅዱስ ሚካኤል ትመስል ሲ፣ ከመይ ቢልካ ኢኻ? በቃ ደሓን ኣይደግምኒ። እዋእ፣ ነይ በሎ ዝወደይ መዓረይ። ንፈትወካ መዓት እንዲና፣ ድሕሪ ሕጂ ግን ክንደይ ከበፂሓ ኣላ ከዓ ምስ ኣለዋ። ቀሪባ ዲኻ ክትውዳእ ክንደይ በፂሓ ኣላ? ትሪኣ እንድያ? ሓንቲ ከዓ ረኺባትኒ። እዋ፣ ኣነ ኣይሪኣን እየ። ከይመሲልካ፣ እታ ናትካ ክትበፅሕ ከላ ከምዚ ኢለ እየ ዝሓልፋ። ክንደይ ክፋል በፂሕ ከለኻ? 19። ኣነ ኣብ ምንታይ እየ ሞይተ ድበሃል ከ? ኣብ 15። 19። ኣብ 19 ዳ ደይለኹ። ዋ፣ ስዳ ፈሊጠ እየ 15 ከም ድመትካ። ደይሞትኩሞ? እወ፣ ኖ፣ ኖ፣ ርእየዮ እኮ እየ። ከማን ሽዑሲ፣ እቲ ማውታ ዓርከይ ክብል ከሎስ ገለ። ከመይ ጌርክ ደኣ እሞ ርኢኸ ገፀይ ከውለ እንዳልክ። ዋ፣ ከም ዝብል። ሕጂ ፈልጣ እያ እታ ከምዚ። ከምዚ ምስ ይብሉ፣ እዛ ጨዳዳ ኣላ፣ ከምዚኣ ኢሎም እዮም ዝርእይዋ። ደይርኢ ምሲልካ ምርኣይ ማለት እዩ። ብዙሕ ኮመንት መፂኒ ኣብ ብፍቅሪ ቀተለኒ ምስ ሰራሕክዋ። ተዓግበላ ዶ ሰኣ? ብጣዕሚ። ኣነ እዚኣ ደኣ ምዕራፍ ልቢ ትፈትዋ ነይረ። ዳይሬክተር ከ? ሚካኤል እያሱ ሃርሞኒ፣ ከመይ? ሙሉእ ናፅነት ዘለዎ ዳይሬክተር እዩ። ኖ፣ ኖ፣ ሕጂ ኣብቲ ስራሕካስ ከመይ ዓጊቡሉ? ወይ እንታይ ርእይቶ ይብልካ ኣብ እዋን ምስ ተወደአ? ኣነ እዚ ኢለ ክዛረብ ኣይክእልን እየ። እታ ደነፍዐት ተዋሳኢት ሩታ መርሃዊ ግን ኣባቴ ክረኽቦ ኣይክእልን እየ ኢላቶ። ሽዑ ይጥዕማን እዩ ነይሩ። ዋላ እውን ኮቪድ-19 ኣትዩ ስለ ዝነበረ። በጃኻ ኮሜዲ ገዲፍካ ከምዚ ጥራይ ስራሕ። ኩሉ ግዜ ሸይጣን ኮንካ። ከምኡ ገይረ የሽሪፈያ፣ ሩታ ዘሽርፍ መርሃዊ፣ ኮያ። ሰይቲ ማንቺ፣ ዋ። ሰይቲ ማንቺ፣ ቤዝማን። በጃኻ በቃ ከምዚ ጥራይ ስራሕ ኢላትኒ። ሕጂ ከምዚ ዝብል ኮመንት መፂካ ኣሎ ኢሉኒ። ፍቅሪ ሰማያዊ ኣብ ትሬን ከለዉ እያ ትዕሎ ደላ። ደሓር ከዓ ናተይ ውልዕ ጥፍእ ምዃኑ እዩ ከዓኒ ናብ ኣሃዱ ስለ ዝኸይድ እዩ ሽዑ። ክትቅፅሎ ኣይትኽእልን ኢኻ። ምስ መፅኻ ከዓኒ ዘተባብዕ ግዜ ስለ ኣኻሊ ደይኮነ ከዓ ገለገለ እቲ ፀገም መፅእ። ብፍቅሪ ቀተለኒ ግን እታ ብበዝሐ ኮመንት ዝረኸብኩላ እየ። ከም ሰብ ሰላም ክብሉኒ ድመፁ ብዙሓት ነይሮም። ሰላም ምስ በሉስ፣ ወይ ናይ ብሓቂ ሰብ ኢኻ እባ። ናይ ደገ እያ ምስ ደቃ መፅያ ከምኡ ኢላትኒ። ኣብ ወፃኢ ሃገር ድመፀት እያ። ምስ መኹባዕቲ ነይርና፣ እውይ ዕቋር ወደይ ኢላ ሰላም፣ እውይ በስመ ወወልድ ወመንፈስ ቅዱስ፣ ኣታ ሰብ ዲኻ? በል፣ እዋይ ኢላ ሰላም ኢላ፣ ንደቃ ከዓ ሰዓምዎ፣ መን መሲልኩም? ገለ ተረድኦም። ሕጂ ናይ እንግሊዝ ፀገም ኣለና፣ ኣነ መርሃውን ከዓ። እንግሊዝኛ። ንጣመት ክልቴና፣ እንታይ እያ ትብል ዘላ ምሽ እብለኒ። ኢላ በቲ ቋንቋ ገይራ፣ ኢላ እታ ፊልም ገለ ኣረዲኣቶም። ጉድ ጆብ ገለ ኢሎምና። ሕጂ ጉድ ጆብ ከዓ ከምዚ ወጃብ ድበሉ። መዋዕትኻ ሕሾ ከብለን ፀርፈካ ኣለዉ ገለ ብለኒ። እቲ ጉድ ጆብ ሲ ወጃብ ገለ፣ ኣታ መን እዩ ወጃብ ዝብሎ እዚኦም ገለ እንዳበልና ኢና ሓሊፍናዮ። እዚ ግን ጥዑም ናይ ስራሕ እዋናት እዩ ነይሩ። ብድሕሪኡ ምዕራፍ ልቢ ከማን ብጣዕሚ ምዕራፍ ልቢ ናይ መን እያ? ናይ ፈረጃ ሳልሕ። ሓው ናይ ጀማል ሳልሕ እዩ። ፈረጃ ሳልሕ። ኣብ ዩቲዩብ እንታይ ዝበዝሐ ተራእየት እያ። ኣነ ዝያዳ ዝያዳ ፍቕሪ ቅተለኒ ንሳ እየ ዝፈቱ ነይረ። ምስ ኤፍሬም ሚካኤል ኣሕዋት ኮይና ዝሰራሕናዮ ፊቸር እያ፣ እቲ ፊልም። ገላፂት ከዓ ኣብ ሕብረተሰብና ዘጋጥም ነገራት እያ ትገልፅ። ኣነ ኣይተረዳኣንን፣ ግን ብፍቕሪ ቅተለኒ ካብ ዝያዳ ናይ ኮሜዲታት ኣጥፊኣትኒ እያ ካብ ኮሜዲ። ኣብ ፊልምታት ብብዝሒ ተፀዋዕክዎ ይበዝሕ። ብፍቕሪ ቅተለኒ። እወ፣ ፍቕሪ ቅተለኒ ምስ ሰራሕኩስ ብድሕሪስ ኣብ ፊልምታት ሲ ዋላ ኣብ ሲረስ ገለስ ኣብ ብዙሕ ገለ ዝፅውዑኻ። ሕሉፍ ሓሊፎምስ ዋላ እቶም ኮሜድያን እኮ እዮም ክገድፉኒ ጀሚሮም። ባቲ ዓርከይ ንስኻ ዶ ቤላ ኢኻ ደለኻ ኣብ ሾርቱ ገለ ጥራይ ተጓየ ገለ ይብሉኒ። እዋ፣ ኣበይ ክጓየ? ዳጉየኻ ድያ ትምጻእ ኮይና? እዎ፣ ሕራይ ገለ እንዳበልና ነዚ ይመስል እቲ እስኻ ከ ነየን ትፈቱ ኣባቴ ዓርከይ? እቲ ኖርማል ዕትብ ኢሉ ዝስራሕ ካልእ ካራክተር ዶ ዋላ እቲ ኮሜድያን? ባይታ ኣይረኸብኩን እምበር ኮሜዲ እየ ዝፈቱ። ኮሜዲ ኢኻ ትፈቱ። ኣብ ጽሑፋተይ ስለ ዘይዘርጋሕክዎ እሱ እውን ድሉው ስራሕ ኣለካ ዶ? ፕሮዲሰር ረኺበ ዶ? በዚ ኣጋጣሚ እዚ ተስፋ ገብር ፕሮዲሰራት ክድውሉልካ እዞም ሰብ ቻነል ኣባቴ ዓርከይ ቴሌፎንካ እውን ኣብኡ ክንገድፎ ስለ ዝኾንና ከስርሑኻ እዮም ርግፀኛ እየ። እሺ፣ ብዓብዩ እምነተይ ኣብ ህዝበይ ስለ ዝኾነ ሽግር የብሉን ማለት እዩ። ንዓብየሉ መገዲ እቲ ህዝቢ እውን ኮመንትና እንዳሃበ እንዳኣረመና ስለ ዝኸይድ ከምዚ ሓንቲ ፍረ ፀጉሪ ኢና ዝያዳ በሊፅና ንበሃል። ብሓንቲ ፍረ ፀጉሪ እዩ። ደፍሊ ነገር ዋላ ሓደ የብልናን። ንጥበብ ናይ ኤርትራ ከዓ ኤርትራዊ ጥራይ ድምልከት። ምክንያቱ ንዖም ኢልና ስለ ንሰርሖ ከዓ ሽግር የብሉን ባህላይ። ዝያዳ ግን ክትሰርሕ ከለኻስ ትደልዮ ነገር ትፈልጦ ኢኻ። ካብዚ ናትና ሕጂ ሃታ ሃታ እዩ ኮይኑ ዘሎ። እዚ ሃታ ሃታ ናትና ከዓ ክንኣትውን ሓራት ናይ ባሮንቱ ዕዳጋ ሓሙስ ምስ ኣብፅሐትኒ ንዳንኤል ፋስት ፉድ እየ ድመፅእ። ክዋን ሲነማ ኣዝመራን እየ ቅድም ድሪአን። እወ እንድሕር ገለ ፊልምታት ገለ ፍቲ ባሮንቱ ዘይረኣኹስ ከምዚ ድፈረሳ ኮይኑ እዩ ዝስምዓኒ። ይሻቐል እየ። ዋላ ትልሂት ወይ ክሊፕ ገለ እንድሕር ዘይረኣኹ ኣንታ ኣለዉ ዶ ኸ ደኣ እንታይ ደኣ ገዲፎሞ ድዮም ደኣ? ኣነ ከዓ ክሰርሕ ስለ ዝደሊ ንባዕለይ ማለት እዩ። መፂእ ኢልካስ እወ። እወ ምፅእ ኢልካ ከዓ ተረኺብካዮም ከዓኒ ዘተባብዕ ነገር ቤላ እወ ሓንቲ ወዲኤ ኣለኹ ኣነ ደኣ እብለካ። ሳ ዋ ሕጂ ደኣ በቃ ፅሲፈ ኣለኹ። ንስኻ ኸ ኣነ ደኣ በቃ ሕጂ ኣብ ምዝዛመ እየ። ንስኻ ኸ ፅባሕ ድሕሪ ፅባሕ ዝርጋሕ እየ። ንስኻ ኸ ሕጂ ነዚ ዮታም ሂበዮ ኣለኹ ክዝርጋሐለይ እየ ኣብዚ ናይዚ ዓድና። ንስኻ ኸ ብሉኒ ሽዑ ተገምጢሎም ኩሎም። ኣነ ኸ ቀሪባ መንቀሳቐሲ ክትውዳእ። እወ፣ እተን ትመፀሲ ካብ ወርሒ ድሓልፋ ግዜ ኣይኮናን። ኣብ ወርሒ ከዓ እንታይ ኢኻ ክትሰርሕ ትኽእል? ምናልባት ግን እቲ ስኻ እቲ ናይ ፕሪ ፕሮዳክሽን ዝበሃል ስራሓት ወዲእካያ ትመፅእ ትኽእል ትኸውን፣ እቲ ናይ ፅሕፈት ዝበሃል ነገር። ሕጂ ተፃሒፉ ዝተቐመጠ ዘይተሰርሐ ግን ኣሎ። ወ፣ ዋላ ኮሜዲታት ኣዳሊና ኣለና። ከምኡ እውን ሲረስ ዋላ ብሲትኮም ከማን ሓሳብ እዩ። ሓሳብ ጥራይ ደይኮነ ከዓ ብፅሑፍ ነስፍሮ ኢና። ንሃስዮም ኣለና። ሓደ ዋላ ኣሸጊርና ማለት እዩ። ምክንያቱ ጥራዝ ወዲኤ ዝብል እሞ ጥራዝ ብኻ ፅሕፅሕ ኢልካ ሓንቲ ጥራዝ ወዲኤ፣ ሓንቲ ጥራዝ ወዲኤ እናልካ ጥራውዝትና መሊእናዮ። ሕጂ ናብ ሶፍት ኮፒ ምስጋር ጥራይ ኢና ንሰርሕ ዘለና። ብዓብዩ ኣነ ጥራይ ኣይኮንኩን፣ ብዙሓት እውን ከማይ ክህልዉ ይኽእሉ እዮም ማለት እዩ። ኩላትና ንፅሕፍ ኢና ዘለና። ግን ዘተባብዕ ነገር ተተረኺቡ ሽግር የብሉን። ኣዝዩ ዝበለፀ ወይ እውን መሃሪ ኣዘናጋዒ ፅሑፋት ክነቕርብ ድልዋት ኢና። በዚ ኣጋጣሚ ከምዚታት ዕድል ክትረክብ ከለኻ ከተመስግኖም ጥራይ ደለካ ንኦዲየንስካ። ብልቢ ኢና ነመስግን። ንሶም ስለ ዝዕዘቡልና ኢና እኮ ንሰርሕ። ልክዕ ኣባቴ ዓርከይ። እስከ በል ከመይ ኣላ እዛ ቡን? ፈቲኻያ ዶ ብጣዕሚ? ብጣዕሚ። እዛ ቆልዓ ተዘይተጋጊ ካብ ጋሽ ባርካ ኢኻ ኣምፂኻያ። ዋላ ንዓ ዲኻ ደዊልካላ ነይርካ? ኖ፣ ኖ፣ ጅንጅብል ይፈቱ እዩ ግን ኢለ ነይረ። እሳስ ሓቅኻ። ኣብ ባሮንቱ ተስተኻኒ ቡን እኮ ርሳዕ ዲኸ? ሰለስተ ግዜ ዝዝክራ ዶ? ኣርባዕተ እየን፣ ኣርባዕተ ክትብል ኣለካ ግን። ዳጋ ከይሰተኻ ምውፃእ ኣባቴ ዓርከይ። ሰሚዓትኒ እያ። እስከ ርሑስ ኣውደ ዓመት። ኣሜን፣ ኣሜን። ኣውደ ዓመት እስከ ግለፀለይ። ብመልክዕ ኮሜዲስ ኣውደ ዓመት ከመይ እዩ ኣባቴ? ኣውደ ዓመት እንታይ መስለካ? ሕጂ ኣውደ ዓመት ክለዓል ከሎ ኩሉ ግዜ ኣብ ጎደና እንተትኸውን ክልኣ እንታይ ሽሙ እንድዩ ቀሪባ እንዲያ ኣትያ ናይ ኣብ ድሕሪኣስ ጥምቀት እንዲያ ደላ ኢሉ ከምዚ እንዳበልካ ኢድካ እያ እታ ትዕለል ማለት እዩ። እታ ክተደንግፅ ማለት። ኣብ ከምዚ ካፈ ገለ እንድሕር ኣቲኻ ግን፣ ሕጂ እንታይ መሲልካ ኣውደ ኣመት ትብል? ንምንታይ መሲልካ ከምኡ ትብል? እቲ ከባቢኻ ደሎ ሰብ ክዕዘበካ ኣይትደልዮን ኢኻ። ኣብ ጥቓኻ ተኣንገድቲ ገለ ገለ ብብዝሒ ስለ ዘለዉ። ኣውደ ኣመት ኣነ ከም ሰብ እየ ደብዕሎ። ከምታ ናቶም ዶ ገይረያ? ከምታ ከይስለዩ ድገብርዋ? ከም ሰብ እየ ደብዕሎ። ግን ኣብ ኣውደ ኣመት ሓንቲ ትገርመኒ ነገር ኣላ። ሓንቲ ግጥሚ ጽሒፈ ነይረስ፣ ዋይ፣ ሕጂ ከማን ግዜ ኣትያትና እምበር ምሰራሕክዋ ነይረ። ገፊሑ ጸቢቡ ሓደይቲ ውራይ፣ መዓስ ተሪፍዎ ምሕራዱ እቲ ብዕራይ። ኣበይ ድውዓለ ውራይ እንዳበየ ገብራይ። ርእሲ ስዋ ምብዛሕ ኣሎ፣ ርእሲ ምዛር ኣሎ፣ ምስ በዝሐ ጽራይ እያ ትብል። ሕጂ ገፊሑ ጸቢቡ ክገፍሕ ዳስና፣ ክልተ ኣባጊዕ እንተዘይሓረድና ገለ እንዳበልካ። ሕጂ ናይ ኣውደ ኣመት ንምግላጽ ኢልና ዝገበርናዮ እንዲ። ቅድሚ ሕጂስ ውሑዳት ኢና ገዛና፣ ኣነ፣ ዳህላክ ሓፍተይ፣ ኣደይ ከዓ ወይኒ ማለት እዩ። ሰለስቴና ኢና። ዝገርመካ ነገርሲ፣ ንሰለስቴና ኢልናስ በጊዕስ እንታይ ክትገብረልና? ቋንጣ ዘርጊሕና ክንሓልፍ ከለና ሓንቲ ኣርተፊሻል እንዳምለቐ፣ እንዳምለቐ ምስ ነቐፀስ፣ እንዳምለቐ፣ እንዳምለቐስ ምስ ጨጉሪ ቅልስ ኮይኑ። ሕጂ ብኸምኡ ደርሆ ምሕራድና። ደርሆ ከዓ ከም ቋንጣ ኣይትዝርጋሕን እያ። ሕጂ ፅቡቕ ነገሩ ማለት እዩ። ሕጂ እቶም ጎረቤትና ግን ሸውዓተ ትንፋስ እዮም። በጊዕ ሓርዱ ምሽ ብሎት ብፅቡቕ ተቃሚማ ግን ናቶም ትመፃና። ካብቶም ገዛ ከዓ ደርሆ ምብላዕ ድፈቱ ከዓ ኣሎ ሓደ። ምሳና እዩ። ኣታ ናቱ ሎምሽ ሕራይ ገለ ኢሉ መፂኡ ከዓ ከምኡ። ካብቲ ከዓ ካልእ ማለት እዩ። ሕጂ ከምዝን ወዲ ከምዝን ገለ እናገበርና ኢና ንሓልፎ። የግዳ ግን ድምሰጠኒ ወይ ከዓ ኣዝዩ ደስ ዝብለኒ ነገር እንተ ደኣ ኣሎ ኮይኑ ናይ ኣውደ ኣመት ኣብ ህይወት እቲ ድመቀረ ፍቕሪ ምስ ጎረቤትካ እዩ። ናይ ብሓቂ። ኣነ ድኣምነሉ ማለት እዩ። ልዕሊ ሓውኻ እዩ ጎረቤትካ፣ ሓውኻ ድኾነካ። ስለ ዝኾነ ምስ ጉርብትና ዘሎ ፍቕሪ። ኣሚራ ትበሃል ትፈትዋ መሓዛይ ኣላትኒ፣ ሙስሊም እያ። ኣብቲ ገዛ ሓድር እየ። ኣሚራ እውን ገዛና ትሓድር እያ። ሕጂ ኣብ ዓዲ ጥልያን ኣላ፣ ሆላንድ እምበር፣ ሆላንድ እንታይ ኣላ። ዘሐጉሰኒ ነገር ናታ ኣሚራ ዒድ ድሕር ደይ መጻኹ ዳርጋ ሕምምቲ ኮይና እያ ትውዕል። እንተ መጺኸ በቃ ናይ ብሓቂ ዒድ እያ ትብል። ኣውደ ኣመት ከዓ ከምኡ። ኣነ ከዓ ከምኡ ማለት እዩ። ሕጂ ምስ ካልእ ነጃት ትበሃል መሓዛ ኣላልያትኒ። ሰምሃር ከዓ መንግስተ ሰማያት ዋርሳ ሰምሃር ንሕና ኢና ሰለስቴና መሓዙት። ናይ 28 29 ዓመት ዕሮ መሓዙት ማለት እዩ። ኣነ ኣሚራ ሰምሃር። ሰምሃር ከዓ ከምኡ። ሰምሃር ሕጂ በይና ስለ ዝኾነት ዒድ ግድን ንፅውዓ ኣብ በዓል ፋሲካ ከምዚ ውልደት ገለ ክኾን ከሎ ግድን ንፅውዓ ማለት እዩ። ሕጂ እንዳ ሰምሃር እንተኸድና ግን ግድን ኢና ክንበልዕ ደለና። ብላዕ ኣይበልዕን እየ መንቀርቀር። ደሓዝካ ብያቶ ክትውዳእ ኣለካ እንዳበልካ ጠብ እንዳበልካ እዩ። ሰምሃር ከዓ ረጓድ እያ። ሰምሃር ክብል ከለኹ እዛ ብርዛፍ ኮይና ኣብ መዋዕልቲ ትሰርሕ ዝነበረት ሃንደበት ተኾለፈትና ስነ ጥበባዊት እያ። ብመንቀርቀር እናበልና ኢና። ሕጂ ፍሉይ ተዘክሮታት ኣለኒ። ኣብ ዒድን ኣብ ተኣሽሙ ማዕረ ክንደይ እቲ ዝበለፀ። ሕጂ ከምኡ እዩ እቲ ናይ ኣውደ ኣመት ነገር፣ ፅቡቕ ነገር ማለት እዩ። እንጂ ብዙሕ ኣብዚ ጎደና እኮ ትርኢ ኢኻ። ሓደ ቆልዓ ኢሉ በኪ። እሞ ኣታ እንታይ ይኾኑ እዚ ቆልዓ፣ እንታይ ፀገሙ ገለ ኢልካ ምፅተልካስ። ደርሆስ ተሓሪዳ። ኣደንጊፃቶስ ክትሕረድ ኣይደለያ። ካልእ ደርሆ ኢና ንሓርድ እዚኣ፣ በቃ ሓቂፍዋ ክድቅስ ደሊ ገለ። ከምዚ ንዓይ ሓደ መዓልቲ በጊዕ ምስ ገዛእና ናይ ልደትሲ፣ ዋ፣ ሕጂስ ዳኒ ወደይ በጃኻ በጊዕ ንግዛእ ገለ ኢላትኒ ማዘር፣ ሕራይ ኢልና እስከ ሓውታ ከይድና በጊዕ ገዚእና። ሕጂ ኣብቲ ደገ ኣለዉ ገመድ ይሸጡ፣ ገመድ፣ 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 ነዚ ግድን ገመድ ግበረሉ። ክንዲ ገመድ ክኸውን ገለ ኢሎም፣ ማይ ትኳ ደይብሉ በጊዕ። ቆርበት ጥራይ በቃ እቲ ጓፍጓፍ ምዃኑ ኸዓ። ኣታ ደሓን ክስከሙ እዩ። ኖ፣ ኖ፣ ኣታ ተኾንካ፣ ኣታ ኣበይ ትኽእሉኒ ኢኻ ገመድ ገለ ኢሎም። ኣግዚኦምኒ። ገመደይ እንዳወጠጥኩ ማዘር ብድሕሪት ኮይና ተብለኒ። ሕጂ ትፈልጣ ሰበይቲ ረኺባ ማዘር፣ ደሓን ዲኻ ኣለኺ ኢለን ሰላም ክበሃሃላ። ኣነ ገመድ ሒዘ ከለኹ፣ ሕጂ እታ ገመድ ምሕምሕ ድበለት እያ። ትፍታኽ ቀረባ እያ። ቴሌፎን ተደዊላትኒ፣ "እዚ ዓርከይ" ኢለ እንዳዕለልኩት ገመድ ሒዘ ኣለኹ። ማዘር ትዕላ ኣላ፣ ኣነ ኸዓ ቴሌፎን እዕላ ኣለኹ። ወዲኤ ጥምት ተልኩ ማዘር ደየላ። ኣቲ ንዕባ ቀልጥፊ ገለ ኢለ፣ "መጻኹ፣ መጻኹ" ኢላትኒ። ገመድ በይነይ። ጠፊኡ። ወይ ልደተይ ጠፊኣ፣ ልደተይ። ተደልዩ ዶ ክትበጊዕ? ኢለክ እንዴ፣ ንሰለስተ ትንፋሲ ኣብ ገዛስ እንታይ ኢና? መንጸፍ ስኢንና ዲና እንዳበልኩ፣ ንዓ እንዳማረርኩ ገለ፣ ድሕሪ ክንደይ ደገዛትና ሒዞሞ። እዛ እውን ከምዚኣን ከምዚኣን እዩ ናትና ከምዚኣ ኣሎ። በታ ገመድ ኢኻ ክተላልዮ ትኽእል ሕጂ። መለቀብታ እናሃለትኩም ረኣይዋ። ገለ ኢለ እሶም ከ እንታይ ይብሉ? ናይ ሰብ ዝጠፍአ እዩ ከነረክቦ ኢና። ወይ ቃሓውታ ክንወስዶ ኢና ወይ ገለ። ተረፋ እናሃለትኩም እዛ ገመድ። ብጣዕሚ እያ እንድያ ነይራ። ብኸምኡ ምክንያት ገለ ዘበልናዮ ግዜ ደይርስዖ ኣሎ ናይ ኣውደ ዓመት ማለት እዩ። ኣዝዩ ኬፍ ዘለዎ ይዝክሮ እየ ግን ግድን እዩ ከዓ። በል ናብ ካልእ ሕቶ ክሓትት እስከ ሕጂ። ከመይ ኢኻ ኣብ ኣብ ምንታይ? ከምርፀካ ኢኻ። እንታይ ከተምርፀኒ? ሓወይ እንታይ ትኸውን ኣለኻ? እቲ ቅድሚት ክኸውን ዝግብኦ ንድሕሪት፣ እቲ ድሕሪት ከዓ ንቅድሚት። ኣይዕለልና ብዛዕባ ድሕረ ባይታኻ ክንመፅእ ኢና ድሓን። ሕጂ ኣብ ስፖርት ክሓተካ ወላ ኣብ ፖለቲካ? ቅድሚ ምሕታትካሲ እቲ ናትካ እንዲ ማራ ገሪምኒ ከም ሓደ ኣውቲስታ ገይረ ክገልፀልካ። ሓደ ኣውቲስታስ ኢነትረ ዓባይ ኢነትረ ብጋሽ ባርካ እንዳመፀ ከሎ ጥራይ ኢዱ እዩ። እንጂ እናመፀ ከሎ ሓደ ከዓ ክልተ ጃሎን ስምስም ኣብ ሳንጣ ናይ ተሰነየ የእትዩ ተማላእና ተማላእኒ ተማላእኒ እዩ። ናበይ? ቅድሚኻ በቃ ተማላእኒ እዩ። ኣታ እሞ ናበይ ኢኻ? በቃ ናብ ቅድሚኻ ገለ ኢልዎ። ውይ፣ እንታይ መዓት ወደይ፣ ደይብ በል ሕራይ ገለ፣ ኣታ በጃኻ፣ ኣንታ ደይብ እኮ ኣለካ ደይብ ገለ ኢልዎ። ሕራይ ኢሉ ተሰኪሙ ኣሎ ምስኪናይ፣ ደይቡ። ምስ ደይበ ግን ከም መንኩቡ ከየውረዳ፣ እታ ሳንጣ። ብላዕሊ ደይቡ ዘሎ፣ ከም መንኩቡ ግን ከየውረዳ። ነዊሕ ተጓዒዙ ኣውቲስታ፣ ኣሎ ዶ ኸዚ ወዲ ኢሉ ርኢ ተብለስ ኣብ መንኩቡ ተሰኪሙ። ቅልቅል ኢሉ፣ ኣንታ ውርዶ ባ፣ ሳንጣኻ ተርስ፣ ባ፣ እንታይ ገበርካ? ንዓይ ተማሊእኻ ሳንጣይ ካብ ትማልኣልና። ኣነ ሕጂ ኣየናይ ቤት ኣውቲስታ ዋላ ተሰኪሙ? እቲ በዓል ሳንጣ እምበር፣ ዋ። ክብረት ሃበለይ ዝዓርከይ። እወ፣ ኣብ ሃንደበት ይፀውዕኒ ዝኸበርኩም ተዓዘብትና፣ ሃንደበት ስለ ዝፀውዓኒ፣ በዓል ሳንጣ ኢኻ ንስኻ። ኣረ፣ ኣውቲስታ ዓርከይ ሕጂ፣ ምረፅ። ኣብ ፖለቲካ ነዕልል ዋላ ኣብ ስፖርት? ደሓን ናይ ፖለቲካ ሕሸኒ። ናይ ብሓቂ? ናይ ፖለቲካ ሕሸኒ። እንታይ እዋናዊ ገለ ትከታተልካ ገለ የለን? ካብዚ ኣብዚ ቀረባ እዋን ኩላትና ንዝክሮ ገለ ዘጋጠመ፣ ንስኻ ግን፣ ምሽ ብኻልእ ኣተሓሳስባ ዝሓዝካዮ ገለ ከም ኮሜድያን፣ ነገራት ብኸመይ ትትርጉሞም ስለ ዝርዳእኒ እዩ። ክነዕልል እንከለና ቅድሚ ነዊሕ ማለት እዩ። ከምኡ ኢልካ እንተ ደኣ ሃሊኻ እስከ ፍሉይ ፍጻመ ትዝክሮ ኣብዚ ቁሩብ እዋን ደጋጠመ እዋናዊ ነገራት እሞ ደስሓቐካ ክኸውን ይኽእል፣ ደገረመካ፣ ደተሓሳሰበካ። እንታይ ኣሎ? እወ፣ ብዙሕ ንፉዕ ኣይኮንኩን እንዴ? ብዙሕ ንፉዕ ኣይኮንኩን። እተን ድከታተለን ከኣኒ እዋናዊ ጉዳያት ብናይ ሃገርና ኤርትራ እንታይ ደረጃ በፂሓ ኣላ፣ ወዲ በሻሻ እንታይ ይብል ኣሎ? ጥዑም ኣስማት እዩ ደሎም፣ ብርሃኑ ጁላ። ምንታይ ተሓቢኡ ደሎ? ገለ ከምኡታት ክከታተል ኢለ። ሕጂ ፈንቅል፣ ኤሪ ፈንቅል ሜድያ። ያ ጽቡቕ ናቱ ከዓ ደስ እዩ ድብለኒ። ናይ በዓል ሶሎ ዋላ እውን ጆርጆ ድራር ኣወል ስዒድ ዋላ ደቕርቦ ማለት እዩ። ነዚታት ገለ ስለ ዝከታተል፣ ክከታተል፣ ክከታተል ግን ለንቅነ ሓንቲ ኣዝያ ደስ ዝበለትኒ መደብ ርእየ። ዋ፣ ንዓይ ደስ ተብል ማለተይ ከዓኒ ካብ ኣበሃህላይ ቅሬታ ክብል ፕረዚደንት ናይ ቬኔዙዋላ ሲ ኒኮላስ ማዱሮ የለን ጠፊኡ። ኣበይ ከይዱ? ፍሉያት ሓይልታት መፂኦም ሲ ኣሜሪካ ወሲዶም። እንዳ ክንደይ እዮም? ኣብቲ ጎነይ እኳ ደዕሉ። እንዳ ክንደይ እዮም? እንደ ደረስ ሓደ እዩ። ዘይፈለጠ። ኣታ እንዳ 22 እንኳ ክርኢ ኣይቀነኹን ኣብዚ። እዞም ደኾኑ፣ ችድ፣ ዳኾንካ እታ 25 ኣብዚ ክሪኦም ቀኒ እብልካ። ናቶም ኣይኮነን ገሪምኒ ግን ኣነ። ናቶም ጠቕላላ እዩ ዘይገረመኒ። ኣደ ሓንሶም ንዋዛ ሓሲቦም ክኾኑ ይኽእሉ እምበር፣ ናቶም ኣይኮነን ገሪምኒ። ናይቶም ኣትዮም ዝወሰድዎ ፍሉያት ሓይልታት ዝበሃሉ፣ ኣብ ኒውዮርክ ድዮም ዋላ ዋሽንግተን ኣትዮም ንዖም ምልከት። ናይቶም ቀዲሙ ድሰኣላ ኣብ ጽቡቕ ትረአ ዘላ ዩቲዩበር። እንታይ ዓይነት ዕድለኛ እዩ? እሞ ከዓ እታ ድወዐየት ዜና ናይ ዓለምና ምልእቲ ሲ ቀዳማይ ረኻቢ እያ። ዶስ ኣሜሪካ እዮም ፍሉያት ሓይልታትን ዩቲዩበራትን ሰዲዶም። ፍሉይ ዩቲዩበር ሰዲዶም ናኾኑ ዶ? ዩቲዩበር ሰዲዶም ኣሎ ማለት እዩ። በዓል ሎግቢባስ ኣብ እንታይ ዝሒሎም ንዚ። እታ ተገድሶም ነገር ሲ ብኸመይ ሸተት ኢላ? ብኸመይ ሸተት ኢላ? ካብዞም ዩቲዩበራት ንመን ትከታተል? ወይ ንመን ተድንቕ? ሎግቢባ። ሎግቢባ። ብጣዕሚ እየ ዝፈትዎ። ድሓር ከዓ ናይ ቀደም ክርስዓና ክእል እዩ። ዓርክና እዩ። ጃክሰን ክበሃል ከሎ ማለት እዩ። ሓደ ግዜ ፒክ ገለ ከምኡ ብሎ ሰሚዐ ነይረ። ኣነ እኮ ብዙሕ ኣይዝክሮን እየ ሎግቢባ ሓቂ ዘረባ። እዞም ባርካ ድመሃሩ ገለገለ ግን ጽቡቅ እዮም ዝዝክሩ። ሻዕ ከም ገለ ኢለ እንደ ኢንተርነት ኣትየ ኣብዛ ኦም ሓጀር ራእየ ኣብ ኣስመራ እዚኣቶ ክሳብ ኦም ሓጀር እንደ ኢንተርነት ኣትየ ሽዑ ርእየ እታ ሎግቢባን ፒክን። ፒኬ ኣብ መድረኽ ደይቡ ተዛረበላ ኣሎ ግቢባ ከም ዝዘከሮ ደበለላ ማለት እዩ። ሻዕሪኤ ኣዝየ ዘድንቆ እዩ፣ ብጣዕሚ ንፉዕ። በዚ ኣጋጣሚ ክቕፅሎ ጥራይ ከም ዘለዎ ሓሳባቱ ጽቡቕ መዓት እዩ። ግን ንእግረ መገደይ መፅሓፍ ይበፅሐትንን። መፅያ ኣላ ኣስመራ። By the way፣ ኣነ እውን ሕጂ መፅየ ኣስመራ። ብኸመይ መንገዲ መፅያ ኣይፈልጥ። ኣነ ርእየ እየ። ዋላ ኣብ ገለ እንዳ ሙቪ ስቶራት ገለገለ ተጠቂዓ ኣላ እታ መፅሓፍ። መፅያ ግን ኣላ። ኣርእስታ። ኣነ ከዓ ሕጂ እየ መፅየ ኣስመራ። ክልቴና ብሓንሳብ መፂና ክንከውን ንኽእል? ክበካ እየ። ኦኬ። ከማይ ደኣ ብዕረፍቲ መፅያ ከይትኸውን? እንተ ብዕረፍቲ እንተ ብፍታሕ ሰዲድዋ ድዩ? ኮብሊላ ድያ ገለ መፅያትና ኣላ። ኣብ ኣስመራ ብዙሕ ሰብ እውን የንብባ ኣሎ። ሎሚ በዓል ከይ በዚ ኣጋጣሚ እዚ እዛ መፅሓፍካ ኬፍ ኣለዋ። ዝዓርከይ ኣብዚ ቀረባ መዓልታት ሪሃም ሳልሕ ሲ ኣብ ጎደና ወፅያ መደብ ሰሪሓ ነይራ። ሕጂ ኣብኡስ ኬፍ ደለዋ ሓንቲ ሕቶስ ክትሓቶም ርእያ ነቶም ኣብ ጎደና ዝረኸበቶም ሰባት። ክበካ ዶ ካብኣ ክሓተካ? እስከ ሃበኒ እስከ። ሓድሽ ዓመት ኢና ዘለና። እንኳዕ ኣብዚ ኣብቅዓና። 2026። ሕራይ ሃበኒ እስከ። እዘን ኣዋልድ ኣሕዋትና ወይ እዘን ደቂ ኣንስትዮ ኣሕዋትና ሲ ኣብዚ ሓድሽ ዓመት እንታይ ከመሓይሽኦ ዘለዎ ባህሪ ኣለውን ኢልካ ትሓስብ? ወይ እንታይ ነገር ክቕየር ኣለውን እስከ ትብለን? ድፃወተለን ዘለኹ ከይመስለኒ ከስሕቐኒ። ከስሕቐኒ። ራስነና እዩ ደሎ ክብላኒ እየ ንዓይሲ። ምክንያቱ ኣነ ድፀልኦ ወይ ከዓ ክገድፎ ኣለዎ ድብለን ነገር እንተ ደኣ ኣሎ ኮይኑ እዚ ክገድፎ ኣለዎ። ወረ ንድሕሪኻ ንምስኣል ኣሎ። ቤትሮ ገለና ሞባይልካ ተኺልካ ሓደ ደራፍስ ተሃኑ ደውፅእ፣ ተሃኑ ከውፅእ ወይ ከዓ ስምዒቱ ክገልፅ ኢሉ እዩ ኣብቲ ኣሽሙ ደኣቱ። ሚለን ሃይሉ እንድሕር ኢላ ደሪፋ፣ እዚ ናታ ስታይል እዩ። እንታይ ኮይኑ ኢለ እየ ኣነ ከም ጓል መወሰደኒ? ኣብ ትሕሪት ሓፍተይ እንታይ ድኸውን ዘለኹ ንበላ ኣብ ንግደዳ ሓቁኒ። እዚ ተትገድፎ ከመይ ፅቡቕ ነይሩ መስለካ? ዳር ሰልፊ ድባል ብደርፊ ገ ፅቡቕ እዩ እንጂ እክብ ኢልካ ገለ ሓደ ተዘክሮ ትፈጥር ኢኻ ገለ። ሓንቲ ጓል ግን ዩቲዩበር ኮይና ወይ ቲክቶከር ኮይና እንተትኸውን ከዓ ክትቅበሎ ትኽእል ኢኻ። ኣልዕል ኣቢልካ ግን መፍቶ ዩቲዩበራትን መፍቶ ቲክቶከራትን ዘለፋ ከዓ ኣሎ፣ ናይ ሓሜ ከዓ፣ ሓሜ ምስ ኣተኻ ከዓ ልሕኛ ምምሳል ኣሎ፣ ምድሳቕ ኣላ ከዓ። ሓሜ ኮመንታተር። ኣብ ኮመንታተር ኣቲኻ ከዓ ሕጂ ሓንቲ ሰሪእዎ ነይሩ ሲ፣ ከምዚ ናይ ባቡር ፍልልይ ዘለዎ ስናና እንዲ ምሳኻ ምሳኻ ሕጂ ከምሳት ኣሎ። ነዚታት ከዓ ክእረም ኣለዎም። እዘን ደቂ ኣንስትዮ ኣሕዋትና ኣዝየ እየ ዝፈትወን። ኣነ ምናልባት ዕሽም ከይብሉ ተጣባቂ መሰላት ናይ ደቂ ኣንስትዮ ጥራይ እየ። ሕጂ ስለ ዝጣበቐለን ገለ እንተገዲፈንኦ ክሕግዛኒ እየን። ድሕሪ ሓጊዘናኒ ብዙሕ ነገር ዝሕግዘን ነገር ኣለኒ። ኣብ ኣስመራ ሲ ኣብዚ ሕጂ ሰዓት ሲ ጥሪ እዩ፣ ቁሪ ከ ኣሎ። ዋዛ ሕምብርትኽ እንታይ ገይራትክን? ሓንቲ ግጥሚ ክፍንወለኒ። ወንጫር ኣይትኹኒ ተቆነነ ጋመ፣ ስቕ ኢልኪ ትምሰሊ ሎሚ ዝሓመመ። እንታይ ክዓብሰልኪ እዩ ናይ እዝኒ ዕንክሊል፣ ክትሻኺ ጌርክስ ዘይትብሊ ኢኺ ሸነን። ክላኔው በልዮ ዝምኒኳለ፣ ኣብዚ ከተማና ዶሮና ደየለ። ትጽቡቕ ከንፈርኪ ገለ ሸቢጥክዮ፣ ኣምሕሪልኪ ድዩ ማቲታ ትብልዮ። ሓፍትኺ ምሰሊ ሽፎን ተኸደኒ፣ ግደፍዮ ዓርከይ እንዳበልካ ሃኒ። ክልተ ሰብ ዘእቱ ጎልፎ ተኸዲኑ፣ ሓጺን ከቢድዎ ዝኸይድ ደኒኑ፣ ጥዑይ ዶ ክደኖ በጀካ ዝዓበደ፣ ከምዚ ዓይነት ስረስ ከመይ ጌርካ ውደ። ዳንጋኺ ንሃሩር ሕምብርትኺ ንቁሪ፣ ብውግኣት ኒሞንያ ከይትሕጽሪ ዕምሪ። ጥንቅቕ በሊ ዝሓፍተይ፣ ጥንቅቕ በሊ። ሕጂ ዲኻ ሰሪሕካ? መፅያትለይ ሃንደበት። ሕጂ? ፅሒፈያ ነይረ። ግን ባይታ ኣይረኸብኩላን፣ ሕጂ ግን ረኺበላ። ሕጂ ረኺብካ? ቦታ ተረኺባ ኣፋንያ ኣለኹ። ፅቡቕ ዝዓርከይ። ዋዓረይ፣ እስከ ፅባቐ ተድንቕ ዶ? ብጣዕሚ። እንታይ ዓይነት ፅባቐ ኢኻ ተድንቕ? ኣብ ዓለምና ሕጂ ብዙሕ ዓይነት ፅባቐ እንዲ ደሎ። ፅባቐ ተፈጥሮ ኣሎ፣ ባህርያዊ ተፈጥሮ ኣሎ፣ ሰብ ሰርሖ ኣሎ። ውሽጣዊ ፅባቐ ናይ ሰበይተይ ግን ከፀልለኒ ማለት እዩ፣ ናይ ኣፍቃሪተይ ማለት እዩ። ናይ ብሓቂ በል። ብሓቂ። ትገልፀላ ዶ? ናይ ልበይ። እዚ ኢልካ ዝግለጽ ኣይኮነን ከማን። ሕጂ ግደፎ። ቅድሚ ሕጅስ ጽባቐኽስ ኢልካስ ገሊጽካላ ትፈልጥ ዶ? እዋይ ንዓ ጥራይ እንድየ ዝነግራ ነይረ። ከይጥቀመላ ሰብ ኣይነግረካን እየ፣ ግን ገሊጸላ እፈልጥ እየ። እሞ ንዓ ንገርና ተበልናያ። ሕተታ። ናይ ብሓቂ? ኣታ ግደፍ ክንብለላ እየ። ግድን ሕተታ። ክትነግረካ እያ ብትኽክል። መን እሞ ሽማ? ፌበን እዩ ሽማ። ኣታ ከይትሓፍር ኣብ ቅድሚ እዞም ፌበን እዩ ሽማ። ደውለላ። ሃበኒ ቴሌፎና። ኖ። ኣይትፍርሓ፣ ሃበኒ ቴሌፎን ኣውርደላ። ተወሳደኽነተን ስማርያም መንቂሳተን ትብል ነይራ ዓባይ፣ እንታይ ክደግም? ንሓፋሽ ዓዲልካ ደኣ እሞ። ደሓን፣ ደሓን፣ ዕድመ ንኤዲተራትና። ሃበኒ ጥራይ ኣጆኻ። ንሃን በለዛ። ካልእ ሓፋላ። ደዊልካ ምስ ሃረመት ሃበኒ። ስትርቲ እያ። ፌበን። እዚኣ ናይ ስቱራት ስለ ዝኾነት እታ ዝበለጸት እያ። ክቡራት ተኸታተልትና፣ ናብ ዓርኩ ወይ ኣፍቃሪቱ ንኣባት ኢና ንድውል ዘለና። ናይ ብሓቂ ጽባቐኣ ገሊጽላ ይፈልጥ ድዩ? ይገልጸላ እዩ ክብለኒ ጸኒሑ፣ ከምዚ ዝረኣኹሞ። ኦይ፣ ኣብ ዕሙር ጓይላ እያ ደላ። ሄሎ። ከመይ ውዒልኪ? ፌበን ትኾኒ? ፌበን ዲኺ? ኣብቲ ሙዚቃ ውፅእ በላ። ኣጥፍእያ ሙዚቃ። ኣብ ቃለ መሕትት ኮይና እንዲና ንድውለልኪ ዘለና ኣብ ዕላል። ብዙሕ ሰብ እዩ ዝከታተለኪ ዘሎ። ብዙሕ ሰብ ይከታተለኪ ኣሎ። ብዙሕ ሰብ ይከታተለኪ ኣሎ። ኣብ ቃለ መጠየቕ ወይ ኣብ ዕላል ኮይና ኢና ንድውለልኪ ዘለና። ሙዚቃ ኣጥፍእያ። ሕጂ ካብቲ ሙዚቃ እሞ ርሓቕ ሓንሳብ ካብቲ ደለኽዮ። ሓራ፣ ሓራ። ሄሎ። ሙዚቃ ክተጥፍኣልካ ስለ ዝደለየት እያ። ሳዕሳዒት ድያ? ትሕዛቶ ዘላ ሙዚቃ ስለ ዝኾነ ጥራይ። ድገመላ። ክድውለላ እየ። ኣይገድፈካን እየ። ኣብ ፖለቲካ ጸኒሕና። ናይ ውድብ ደጋፊ ኢኻ? ዋ፣ እናፈለጥካ ክትሓተኒ ትኽእል ኢኻ። ኣነ ሕጂ ንባዕለይ ናተይ ውድብ ስጋዕ ደውፅእ ኣብ ገዛና ደሎ ውድብ ብጣዕሚ ከሸግረካ በዓል። ምኽንያቱ ኣብቲ ገዛ ድሮ ኣውደ ኣመት ስለ ተራኺብና ደለና ብዙሕ ገልጠምጠም እዩ ደሎ። ነዚ ንኸስጥም ላዕልን ታሕትን እየ እንዳበልኩ፣ ንስኻ ሃንደበት እንዲኻ ጌርካ ደለኻ። ኣነ ደጋፊ ናይ ህዝባዊ ግንባር እየ። ናይ ህዝባዊ ግንባር። ተድንቆ ናይቲ ውድብ እንታይ ይኸውን? ካብ ኩሉ ነዊሕ ዝገበረ ንኩላትና ዘዕብየና ዘሎ ውድብ ህዝባዊ ግንባር እንዲ ተድንቆ፣ ንስኻ ከም ኣባቴ ጽቡቕ ሽሮ ተድንቆ ትብሎ ናይ ምሕደርኡ፣ ህዝባዊ ግንባር። ኣመራርሓ። ኣመራርሓ። እንታይ ክብለካ ደልየ ኣለኹ መሲልካ? ተረዲእካ ኣሎ? ኣመራርሓ ኣብዚ ዓለምና ኣብ ሕንፍሽፍሽ ደላቶ እዋን ኣብ ኣፍሪቃ ኢና ዘለና። ከም ኣፍሪቃውያን ነብስኻ ኣእትዋ። ዘሐጎሰትኒ ነገር እንተ ደኣ ኣላ ኮይና፣ ኣብ ኢትዮጵያ ብውድባትን ብፓርትታትን ዝተፈላለየ ነገራት ይመጽና ኣሎ። ኣብ ካልኦት ሃገራት ከኣ ከምኡ። ብሓጺሩ ኣፍሪቃ ዘይረገአትሉ እዋን፣ ኣፍሪቃ ኣይኮነትን፣ ኤስያ ዋላ እውን ኤውሮጳ፣ ስጋብ ላቲን ኣሜሪካ፣ ቬኔዙዋላን ገለን ከነልዕል ጸኒሕና። እወ፣ ዩቱበራት ዝኸሰብሉ ነገር ጸኒሕና ኢና። ኣብዚ ከምኡ የለን። እዚ ሓቂ እዚ እቲ ብደገ ደሎ ኤርትራዊ ፈልጦ እዩ፣ ዋላ እውን ንባዕሎም መራሕቲ፣ ዋላ እውን ውድብ ሕቡራት ሃገራት ዝፈልጦ ሓቂ ማለት እዩ። ማዕረ ክንደይ ጽንዓት ኣለዎ፣ እንታይ ዓይነት ዓቕሊ ከለዎ፣ ደዋረደ እንዳዋረዶ፣ ዝጸረፈ እንዳጸረፎ፣ ድላዮም እንዳበልዎስ እንታይ ዓይነት ዓቕሊ ኣለዎ መሪሕነት ናይ ህዝባዊ ግንባር ስጋዕ ከምዚ ስኑ ነኺሱ ከምዚ ከብጽሓካ ከሎ ክብሪ ዝግብኦ እዩ። ኣብ ምሕደሩ። ናይ ብሓቂ ኣነ ሕጉስ መንፈስ እየ ኣብኡ ምህላወይ ብሓጺሩ። ነቐፌታኻ ካብቲ ኬፍ ድበኒ ናይ ህዝባዊ ግንባር ኣመራርሓ ነቐፌታ፣ ነብሰ ነቐፌታ ተባሂሉ ኣብ ገዛና ኣብ ክስታይና ንገብሮ ነገር እዩ። ህልወካ ዶ? ኣለኒ። ነቐፌታ የብለይን። ምኽንያቱ ኣይረኸብኩን። ምስ ረኸብኩ ግን ኣይገድፎምን እየ። ከምታ ንዓይ ዘይገደፉኒ ምስኦም ዘለኹ ማለት እዩ። ንኸይገድፉኒ ኸኣ ኣነ ባዕለይ ስለ ዘይገደፍክዎም ጥራይ። ክንገዳደፍ ስለ ዘይንኽእል ከኣ እቲ ሰንሰለት ኣጣሚርና ደሎ ዝበለጸ ነገር ማለት እዩ። ነቐፌታ እንተ ደኣ ረኺብካ ከኣኒ ሃናጺ ርእይቶ ስለ ዝኾነ ኣነ ተነቒፈ እየ ኣብ ደረጃ ዝበጽሕ ዘለኹ። ነቐፌታ ከኣ ዝቕበል መንግስቲ ስለ ዘለን ሽግር የብሉን። እሞ በዓልቲ ቤትካ ወይ ደውለላ። ኣፍቃሪትካ ፌበን ኣይተቐበለትንን ኣላ። ሕጂ ግን ደውለላ። ትቕበለን ዶ ትኾን? ትቕበለካ እያ። ፈሪሓ መሰለኒ፣ እንታይ ቃለ መሕትት ደላ። ተሃርም ኣላ። ሄሎ። ሄሎ ፌበን። መርሓባ። ከመይ ኣርፊድኪ? ደሓን ዶ ኣርፊድኪ? እግዚኣብሔር ይመስገን። ጽቡቕ። መድሃኔ ተኽለ ኣባቴ ትፈልጥዮ ዶ ትኾኒ? እዋ፣ ጽቡቕ ገይረ። እንታይኪ እዩ? እንታይኪ እዩ? ማስ ብኸመይ ኢኹም ትፋለጡ? ኣብ ቃለ መሕትት እንዲና ዘለና፣ ኣብ ህዝቢ እዩ ዝዝርጋሕ፣ ግን ከረጋግጽ ስለ ዝደለኹ እየ ደዊለልኪ። ኣቤት? ድልውቲ ኢኺ? ጽባቐኺ ገሊጽልኪ ፈልጥ ዶ? ጽባቐኺስ ገሊጽልኪ ፈልጥ ዶ ኣባቴ? እስከ ካብቲ እሱ ዝገልጸልኪ እስከ ኣዕልልኒ። ሓንቲ እስከ ንገርኒ ካብቲ እሱ ዝገልጸልኪ ጽባቐታት። ካብቲ ንሱ ዝገልጸለይ ማለት ድዩ? እዋ። ቀዳማይ ነገር ኣዝዩ ንፉዕ ስርሑ፣ ዝወፆ ነገር የብሉን። ስነ ስርዓቱ፣ ልቦኑ። ኖ፣ ኖ፣ ንዓኺ፣ ናይ ኣባቴ ግደፊዮ ናባይ። ንዓኺስ እንታይ እዩ ይገልጸልኪ ጽባቐኺ? እንታይ ይብለኪ ንዓኺ? ወይ ፍቕሩ ብኸመይ መንገዲ እዩ ዝገልጸልኪ? ሉላይ። ኣቤት። እንታይ ደኣ ደይነገርክዮ? ኣነ መን ኢለ ድየ ዝጽውዓኪ? ኣዝዩ ዝፈትወኒ። ኣዝዩ ዝፈትወኪ። ሓፋር ኣይተሕፍረለይ። ኣይትገልጻን ኢኻ፣ ኣይትገልጻን ኢኻ። ደሓን በሊ፣ የቐንየልና ፌቦ ሓፍተይ። ካልእ ግዜ ደዊልና ብሓንሳብ ሻሂ ክንሰቲ ኢና። ሃንደበት ዶ ኮይናትኪ? ኖ፣ ኖ፣ ጸገም ዝበሃል የለን። ደሓን ገልጸልኪ እዩ ማለት እዩ። ከም ተፍቅሪ ከዓ ገሊጽክልና ኣለኺ በዚ ኣጋጣሚ እዚ። ሕራይ በሊ። እሺ፣ ኣብ መርዓን ደርዓን በጺሕኩም ንርኣይኩም። ሕራይ በሊ። ብሩኽ መዓልቲ። ኣባቴ ዓርከይ፣ ትገልጸላ ኢኻ፣ ተሰኪፋ እያ። እወ፣ ኣዝያ ሓፋር እያ። ኣብቲ መርዓ እውን ሸፊንና ክነእትዋ ኢና፣ ከም ናይ ቀደም ሸፊንና ክነውፅኣ ኢና። ኣብኡ የብፅሓና ኣባቴ ዓርከይ። ዝተረፈና እንታይ ይህሉ ኸውን? መቸም ዕላልካ ይጭገም እዩ ሓቂ ዘረባ። ናባኻ ክገድፎ። ብዙሕ እውን ምሻሉ ፈለው ክንገብር ምኸኣልና ኔርና ዝዓርከይ። ግን ግዜ ከዓ ክሒዘካ ቅንያት ኣውደ ኣመት እዩ ምስ ፋሚሊኻ። ብዓብዩ እውን ዕረፍቲ ኢኻ ዘለኻ። ኣባቴ ዓርከይ ይኣኽለና መስለኒ። እወ፣ ክኣኽለና እዩ። እሞ ቅድሚ ምዝዛምና ትብሎ እንተለካ ናብ ተዓዘብቲ ይኹን ናብ ዝኾነ ክበፅሕ ኣለዎ ትብሎ መልእኽትን ናይ ዮሃና መልእኽትኻ ከዓ ክተሕልፍን ዕድል ክህበካ መደብና ክነዛዝም። መጀመርታ እዚ እየ ደመስግን፣ እዚ ኣጋጣሚ ሲነማ ሰመረ ኢንተርታይንመንት ከይመስገንኩ ክሓልፍ ኣይደልን። ብድሕሪኡ ንመላእ ህዝቢ ኤርትራ ኣብ ውሽጥን ኣብ ወፃእን ዝርከብ፣ ከምኡውን ነቲ ጅግና ሓይልታት ምክልኻልና፣ ከምኡውን ፕረዚደንት ኢሳያስ ኣፈወርቂ ዮሃና ሓድሽ ዓመት እንኳዕ ዘብቅዓና፣ ከምኡ እውን መዓልቲ ልደት ብሰላም፣ ብፍቕሪ፣ ብስኒት፣ ብሓጎስ፣ ብደስታ ነብዕሎ ምህላውና ደስ እንዳበለኒ፣ ሕጂ እውን ደጊመ ደጋጊመ ዮሃና ብል። ኣጋጣሚ ነቲ ሃንደበት ደምፃኒ ሃንደበታዊ ሮቤል ከዓ እንኳዕ ኣብቅዓካ ብሎ። ነታ ኣዝየ ዘፍቅራ ወላዲተይ፣ ብጣዕሚ ድፈትዋ ሓፍተይ፣ ካብ ልበይ ደፍቅራ ሉለይ፣ ማለት እዛ ደዊልናላ ጸናሕና ፌቨን ድማኒ ዮሃና እንኳዕ ዘብቅዓኪ። ኣነ ኣብ ስቱድዮ እንዳ ሮቤል ኮይነ እየ ዝዛረብ ዘለኹ ሉለይ። ኣብ ገዛኹም ኮንኪ ከዓ ትከታተልኒ ኣለኺ። ብጣዕሚ እየ ደመስግን። ንኹላትኩም ደገፍተይ ድማኒ ኣብዚ ሕጂ ሰዓት ኣነ ድልው እንድየ ዘለኹ፣ ምድላዋተይ ኣጻፊፈ ንስራሕ ተቐሪበ ስለ ዘለኹ ብሃንቀውታ እንድሕር ተጸቢኹምኒ ኣነ ከዓ ንህውኽ ኢለ ሰንዲቐ ክሓድገልኩም እየ። ሰናይ ቅንያት ይግበረልና ይብሎም። ኣብኡ ከለኹ ከዓ ንእግረ መገደይ በዛ ኦንላይን ማዘር እንድሕር ትሪኣ ኣላ ኮይና እዛ መደብ መፍትሕሲ ኣበይ ጌርክዮ? ናይ ምሸት ተዓጽየ ከይጸንሓኒ ገዛ። ሕጂ ክመጽእ ከለኹ ደርሆ ስለ ድማልአልኪ ኣበይ ጌርክዮ እቲ መፍትሕ እዚኣ ተገዲስኪ ንገርኒ ኢኺ። ድሕር ትሪኢ ኣለኺ። ጎረባብትና ከዓ ተረኺብክና ንገራለይ ኣደራ። እታ መፍትሕ ጾመይ ከይውዕል ዋላ እውን ገዛ። ኣርቂቐ ዘለኹ ክትረክብ ጃኬት። ኢኻ እዛ መደብ ከይተዘርግሐ ዝዓርከይ ብቐጥታ ኣይኮነን ክመሓላለፍ። ጃኬት ኣርቂቐ ኣለኹ ምሸት ቁርለ ኢለ። ደሓን ኣጆኻ። ኣነ እውን ኣባቴ ዓርከይ ፅቡቕ ናይ ስራሕ ግዜ ክኾነልካ ንሕጂ ዓመት እንዳተመነኹ፣ ብሓፈሽኡ ከዓ ምስ ስድራ ቤትካ፣ ምስ ኩሎም ፈተውትኻ ርሑስ በዓል ልደት ይግበረልካ ዝዓርከይ መዓረይ። ተስፋ ገብር ከዓ መወልቲ ኣፍረይቲ ረኺብካ ብሉፅ ዝኾነ ስራሕቲ ክተርእየና። ዕላልና ብፅቡቕ ኢና ዛዚምና መስለኒ፣ ድሮ በረካ በፂሓ ኣላ ዛም። ክቡራት ተኸታተልቲ፣ ምስ ኮሜድያን ኣባቴ ክነካይዶ ዝፀናሕና ኣዛናይ ዝኾነ ዕላል ኣብዚ ዛዚምና ኣለና። ንዝህልወኩም ሃናፂ ይኹን ርእይቶ ወይ ሓበሬታ፣ ነቐፌታ ብዘየገድስ ኣብ ቦታ ኮመንት ኣስፍሩልና። መደብና ንምዕባይ ንዓና ንሞራል ከዓ ላይክን ሼርን ኣይተውሕዱልና እንዳበልና፣ ደጊመ ደጋጊመ ርሑስ ቅንያት ሓድሽ ዓመትን በዓል ልደትን ንኹላትኩም ተኸታተልቲ። ኣብ መጻኢ ብኻልእ መደብ ክሳብ ንራኸብ ንሎሚ ኣብዚ ይኣኽለና። ኣታ ሕሬት ሓፍተይ እንታይ ትኸውን ዘለኹ ኢሉ ሓደ ኣለካ ፍሬኒ። እንታይ ገይሩ መሲልካ? ከመይ እዛ ንሕሬት ሲልካ ደጋግ ንግደት እዩ። ኣብ ግራት ገብሩ ዝበሃል ዓዲ። እንታይ ይበሃል ዓዲ? ግራት ገብሩ። ሕጂ ጅብቲ ስዋ ሰትዩ ጸጊቡ። ጸባ ጸገብ ይሃ እታ ወዲ በትራ ሒዛ እንዳለ ክሓልፍ ከሎ ሓንቲ ወዲ ጎኒጻቶስ ግልጽ። ኣታ ኣረጋጊጽካ ዲኻ ጎኒጽካኒ ኢልዋ። ኣልሃ ትፈልጥ ኢላቶ። ንመን ኢኻ? ንዓኻ። ዋዕ ኢሉ ቀሪብዋ። ሕጂ እታ ወዲ ተሓጻር ወዲ ተራር ካብ ሰቲ ዘቢጣ ሓዲጋቶስ ጠንበርበር ኢሉ። እንታይ እታ ገይሩ ኢልዎም። ሃሪምካ ኢሉ። ዋዕ ንመን ሃሪምዎ? ንዓኻ። ወቂዕኒ እዚ ኩሉ ጠንበርበር ኢለ። እወ። እሞ ተወቂዐ ጠንበርበር ኢለ። እወ። ኣውድቆ ጥራይ ጭፍልቕ ጭፍልቕ ኣብሎ ጭፍልቕ እዚ ደኣ እንታይ ገለ ምሰሎ ዋይ ገለ ኢሉ ነዛ ወዲ ሓፍ ኣቢሉ ደርቢ ሓዲግዋ ወዲቓ። ሳይር እያ ከዓ ደሎ። ምስ ወደቐትሉ እምኒ ገይሩ ከጭፍልቓ ክንዲ ዝደኾነ እምኒ ልዕል ኣቢሉ ሓፍ ምስ ኣበለ ሓፍቱ መፅያ። ነቲ ሓፍ ኣቢሉ ዘሎ እምኒ ሓፍቱ መፅያ። ርእያ ኢላ፣ ውይ፣ ኣታ ሰብ ዲኻ ትቐትል ዘለኻ? ውይ፣ ወይነ ደይና ንገብሮ ሰብ እቐትል ኣሎ፣ ሰብ እቐትል ኣሎ ምስ በለት ተዳሂሉ። ነዚ እምኒ ሒዛ፣ "ኣታ ሕሬት ሓፍተይ እንታይ እያ ትኸውን ዘለኹ? ማን ገለ እንዳግበረ፣ ውይ፣ በል ዋላ በተኒ ኣገላግልኒ፣ እዚ እምኒ ኸዓ ክወድቆ እዩ ነቲ ወዲ፣ ኣቲ ኣይኩን ረኺበ። ኣታ እያ ትኸውን ዘለኹ፣ ኣታ ሕሬት ሓፍተይ?" ተወዶ ታጠወ። ሰብኣይ ይኮን። ዓለም ቋጥረ ንረአና ሰብኣይ ይኮን።